ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብዚ ዘለኹሞ ሰላምን ጥዕና ንምነየልኩም። ኣብዚ ሰዓት እዚ ኣብ ኣስመራ ከባቢ ቲራቮሎ ኢና ንርከብ ዘሎና። ከም ዝዝከር ብ8 ሕዳር 2021 ኣብ ልዕሊ ፕሮፌሽናል ተቐዳዳሚት ብሽክለታ ደሴት ኪዳነ ሞት ዘስዓበ ሃንደበታዊ ሓደጋ ምግጣሙ ይፍለጥ። ሎሚ እምበኣር ብወገን ክልተ ስድራ ቤት፣ ማለት ብወገን መዋቲት ፕሮፌሽናል ደሴት ኪዳነ፣ ከምኡውን ብወገን ሓደጋ መኪና ዝፈጸመ እሞ ንሞት ዘስዓበ ሓደጋ ዝፈጸመ ስድራ ቤት ተስፋይ ካልኣዩ፣ ክልቲኦም ቤተሰብ ኣብ መንበሪ ገዛ ኣቶ ኪዳነ ተራኺቦም ኣለዉ። እንታይ እዩ ክኸውን እቲ ርክቦም፣ ናበይ ንምብጻሕ እዩ? ቀጺልና ክንከታተሎ ኢና። ንምክትታልኩም ብኣኽብሮት ንዕድም። እሺ፣ ክቡራት ኣቦታት መራሕቲ ሃይማኖት፣ ክቡራት ኣጋይሽና፣ እንቋዕ ደሓን መጻኹም። እግዚኣብሔር ኣምላኽ እንቋዕ ንገጽ ገጽ ኣረኣየና። ኣብቲ ምጪና ዘሎ ጉዳይ ክንኣቱ ምእንታን ንሓንቲ ደቂቕ ዝኽረ ሰማእታት ክንገብር ብኽብሪ ይዕድመኩም። ዝኽሪ ሰማእታት ንበሉ ኩላትና። እሺ፣ የቐንየለይ። ኮፍ በሉ፣ ክብረት ሃበልና። ክቡራት ብክልቲኡ ወገን ተረኺብኩም ዘለኹም ኣጋይሽ፣ ኣብቲ ምፂና ዘሎ ጉዳይ ክንኣቱ፣ ክቡራት ኣቦታት ብጸሎት ክንጅምር ኣቡነ ዘበሰማያት ክትህቡና ብኽብሪ እዕድመኩም። ሰላም ዘለዎ ምሸት ግበረልና እግዚኣብሔር። ሰላሙ ይሃበና። ብፍቕሪ ይጥመተና እግዚኣብሔር። ካብ ጽባሕ ኣጋንንቲ ይሰውረና እግዚኣብሔር። ካባና ተፈልያ ዘላ ወለተ ብርሃን ድማ ብጥምቀት ቅዱሳን ደናግል ይጀምራ እግዚኣብሔር። ንዓና ድማ ምሕረቱን ሰላሙን ይፈንወልና። ኣቡነ ዘበሰማያት። ሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ከመ እሞ ክቡራት ኣጋይሽና፣ ኣብቲ ምፂና ዘሎ ጉዳይ ክንኣቱ ምእንታን ብወገንኩም እዚ ስድራ እዚ ቃልኩም ክሰምዕ ኮፍ ኢሉ ኣሎ እሞ፣ እቲ ዘምጻእኩም ጉዳይ ክትንትኑ ብኽብሪ ዕድመኩም። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ክቡራን ስድራና፣ ደሓን ዶ ውዒልኩም? ኣራይ እግዚኣብሔር ኣምላኽ ቅዱስ ፍቓዱ ኮይኑ በቲ ዘጋጠመ ጉዳይ ኢና ተኣኪብና ማለት እዩ እሞ፣ ናይ ብሓቂ ንሕና እቲ መምጽኢና እትን እትን ክንብል ዘይኮነ፣ እታ ክትብሉና እንታይ ፍቓድኩም ክንመልእ እቲ ዝበሃል ንኽትብሉና እዩ መምጽኢና እሞ፣ ናብዚ ንዓኹም ነታ ገጽኩም ርኢናስ፣ እታ ትበሃል ክትብሉና ንዓና ድማ ክፈኹሰና እዩ መምጽኢና። ናይ ብሓቂ ቅድሚ ሕጂ ተዘራሪብና ኔርና ኣብዚ ሓዘን። ሓዘንኩም ይናዝዝ በቲ ዘጋጠመ እግዚኣብሔር። ናይ ብሓቂ ከኣ ከምዚ ዝበለት ንሃገር፣ ኣርማ ሃገር ባንዴራ እዩ። ኣርማ ሃገር እያ ጸኒሓ። መን ንስድራኣስ ከዋኽብቲ ሰማይ እያ ነይራ። ግን ከምዚ ኮይኑ ብኸምዚ ኣጋጢሙ እሞ ንዓኣ ኣብቲ ናይ ዘለኣለም ህይወተ ነብሲ ይዓድላ ኢልና ተራኺብና ኔርና። ሕጂ ግን እንታይ ክንብል ኢና? ፍቓድኩም ክንመልእ፣ ገጽኩም ክንርኢ ኢና መጺና እሞ እቲ ዝበሃል ንኽትብሉና፣ ንሕና እታ ትብሉና ሰሚዕና ካብ ፍቓድኩም ንወጸሉ መንገዲ የብልናን። እታ ምሕረት ክንልመን ኢና ናባኹም ቀሪብና ዘለና። ንሳ እታ መምጽኢትና። ሕራይ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ክቡራት ናይዚ መዓልቲ እዚ፣ በዚ ኣጋጣሚ እዚ ኣብዚ ዘለኹም ኣቦታትን ኣሕዋትን ኣሓትን፣ ክቡራት መራሕቲ ሃይማኖት፣ ኣቦታት ሊቃውንትን ካህናትን፣ ብመጀመርያ ኩሉ ናይ ኣምላኽ ፍቓድ ስለ ዝኾነ፣ ከምዚ ገይሩ ነቲ ክቡር ባህልን ነቲ ሕውነትን ክንዘራረብ፣ ንሓደ እግዚኣብሔር ፈቒድዎ ዝኾነ ነገር መዕለቢ ክንገብረሉ፣ ፍቓዱ ንዝኾነ ድማ ፍቓድካ ኢልና ነቲ መዕለቢ ከም ኣሕዋት ክንዘራረበሉ ነዚ ፍቓደኛ ኮይኑ ዝኣከበና፣ ኩልና ብህይወት ኣብዚ ክንህሉ ዝገበረ ኣምላኽና ክብርን ምስጋናን ይብጽሓዮ። ከምዚ ክቡር ወላዲ ክብልዎ ዝጸንሑ፣ ምናልባት መጀመርያ መምጽኢና እዛ ውላድ ንእመት ስድሪ ኣላታ ከም ዝበሃል፣ ካብ ማህጸንኩም ካብ ኣብራኽኩም ስለ ዝወጸት ፍልይ ብዝበለ ክንበጽሓኩም ስለ ዘለና እምበር፣ እቲ ሓዘን ሓዘን በይንኹም ኣይኮነን፣ እቲ ጉድለት ጎድለት በይንኹም ኣይኮነን። ንኹልና ንሃገር ምሉእ ዝጎደለት ከም ሉል እተብርህ ተስፋን ራእን ዝነበራ፣ ንብዙሓት ኣብነት ኮይና ክትዓዪ ተስፋ እንገብረላ ዝነበርና፣ ብሃገር መልክዓ ጸዊዓ ብጸዓዱን ብጸለምትን እትፍለጥ ዝነበረት ሓፍቲ ስለ ዝኾነት፣ እቲ ሓዘን ሓዘን ኩልና እዩ። መጀመርያ ግን ወላዲ ክቡር ስለ ዝኾነ፣ ነዛ ክብርቲ ውላድ ዘፍረኹም ክብሪ ስለ ዝግብኣኩምን ዝረኸበኩም ሓዘን መዳርግቲ ኣልቦ ስለ ዝኾነ ክንበጽሓኩም ስለ ዘለናን፣ ዋላ እኳ በቲ ሓዘን ሓደ እንተኾንናን እቲ ጉድለት ንኹልና እንተጋጠመና፣ ንስኹም ግን ካብ ማህጸን እያ ወጺኣ፣ ካብ ኣብራኽኩም ስለ ዝወጸት፣ መጀመርያ መምጽኢና እቶም በጺሖም ዝነበሩ ክደግሙ፣ እቶም በጺሕና ዘይንፈልጥ ድማ ጽንዓት ይሃብኩም ክንብል ኢና ኣብዚ ተረኺብና ዘለና። ክቡራት ስድራ ቤት፣ መጀመርያ ሞት ክመጽእ እንከሎ ብወላዲ ኣይመጸን፣ ብውሉድ እዩ መጺኡ። ኣቦና ኣዳምን ኣዴና ሄዋንን እንከለዉ ውሉዶም ስለ ዝመተ ቃኤል ነዊሕ ሓዘን፣ መሪር ሓዘን ሓዘኑ። ግናኸ ብምሕዛን ዝምለስ ነገር የልቦን፣ ምኽንያቱ ኩልና ከየድቲ ኢና። እዛ ሞት እዚኣ ኸኣ ንኹሉ ከም ዕድሎት፣ ከም ዕጫ፣ ከም መቕጻዕቲ ንኹሉ ዝተዋህበት ስለ ዝኾነት፣ ይዕበ ይንኣስ፣ ይኽበር ይሕሰር፣ ይህብተም ይሃብትም፣ ይድከ ይሓይል፣ ይድከም ብዘየገድስ ንኹሉ ናብ ትሕቲ ምድሪ እትእቱ ኣብ ቅድሚ እግዚኣብሔር ክቐውም እትገብር ጸብጻቡ ንኽህብ ብዝነበሮን ብዝተዋህቦን ዕድል ወይ ግዜ ኣብ ቅድሚ ኣምላኹ ጸብጻቡ ከመይ ከም ዝነበረ ንኽህብ እትገብር፣ ኣብ ምድሪ ኔርካ ናብ ሰማያት፣ ብስጋ ትቃሰቐስ ኔርካ ብነፍሲ፣ ብዝርአ ኔርካ ብረቂቕ ንምዃን እትገብር ስለ ዝኾነት፣ እዛ ሓፍትና ድማ እዚ ዓይነት ኣጋጣሚ ስለ ዘጋጠማ መሪር ሓዘን ስለ ዝተሰማዓና ኢና ኣብዚ መጺና ዘለና። ዓገብ ረኺብኩም ኢኹም። መጀመርያ ንዓኹም፣ ደሓር ድማ ንመላእ ሃገር ዓቢ ጉድለትን ዓቢ ክሳራን ከሲርና ኢና። ከምቲ ክበሃል ዝጸንሐ ግን እግዚኣብሔር ክንነብር ኣይፈቐደን፣ ወይ ድማ እዛ ምድሪ እዚኣ ደቀባት ኮይንና ክንህልወላ ፍቓዱ ኣይኮነን። ኔርና ንኽንከይድ ንግዝያዊ ንመምዘኒ ደኣ እምበር ንዘለኣለማዊ ኣይሃበናን። ስለዚ እዛ ክብርቲ ውሉድ ከኣ እግዚኣብሔር ፍቓዱ ኮይኑ በዚ ኣጋጣሚ፣ በዚ ዘሕዝን ኣጋጣሚ ደኣ ኮይኑ እምበር ፍቓዱ በዚ መወዳእታ እዚ ህይወታ ክፍጸም ፈቒዱ። ንሕና ንዘመናት ክትህሉ ፍርያታ ክንርእን ውሉድ ወለዶኣ ክንርኢ ከምኣ ዝበሉ ከተፍሪ ክንርኢ ንብህግ። መጀመርያ ወለዳ ድሓር ድማ ኩሉ ሃገር። ግን እግዚኣብሔር በዚ ክፍጸም መዲብዎ። ዝሕጽርን ዘነውሕን ንሱ ስለ ዝኾነ። ስለዚ ነቲ መሪር ሓዘንኩም፣ ነቲ ከቢድ ዝኾነ ዝወረደኩም ነገር እግዚኣብሔር መላእኽቱ ልኢኹ ልብኹም ከርግኣልኩም፣ ነቶም ወሊድ ተሪፎም ዘለዉ ውላድኩም ድማ ናይ በረኸት ውላድ ክገብረልኩም ብመጀመርያ ነዚ ዓቢ ትምኒት፣ ነዚ ናይ እግዚኣብሔር ፍቓድ ፍቓዱ ንኸውን ንልምን። ከምቲ ክበሃል ዝጸንሐ ግን እቲ በደል እዚ ሓውና ስለ ዝፈጸሞ፣ ዋላ እኳ እቲ ኣጋጣሚ ወዝቢ ተባሂሉ ዝዝረብ ተኾነ፣ እቲ ምኽንያት ግን እዚ ውላድና ስለ ዝኾነ፣ ንሕና ኸኣ ንኹሉ እቲ ነቲ ክትብልዎ ዘለኩም ሰሚዕና፣ ኣብ ኩሉ ናትኩም ትእዛዝ፣ ኣብ ኩሉ ናትኩም ሓሳብ ክንሰምርን፣ እነሆ ከም ፍቓድኩም ምእንቲ ክንከይድ፣ ድልየታትኩምን ሓሳባትኩምን ጽን ኢልና ክንሰምዕ፣ ንዝበልኩሞ ኸኣ ብዝግባእ ክነተግብር ኢና ኣብዚ ተረኺብና ዘለና። ስለዚ እቲ ዘጋጠመ መፈጸምትኡ ደስታ ክኸውን፣ እታ ውላድ ድማ ድሕሪታ ክጽብቕ፣ ንዓኹም ከኣ እግዚኣብሔር ኣምላኽ ደበስን ጽንዓትን ክህበኩም እግዚኣብሔር ኣምላኽ ቅዱስ ፍቓዱ ይኹን። እቲ ሓሳብናን እቲ ምምጻእናን ምኽንያት እዚ ይመስል። ዝሰማዕኩምኒ ክብሪ ይሃበለይ፣ የቐንየለይ። ሕራይ ደሓን ክቡራት ስድራ ቤት፣ ክቡራት ኣቦታት፣ ክቡራት መራሕቲ ሃይማኖት፣ እቲ ዝተባህለ ምኣኸለ፣ ግን እቲ ቃል፣ እቲ መጸናንዒ ሓዘን ናይዛ ጓልና፣ እዚ ቃላት እዚ ጥራይ ዘይኮነስ፣ ካልእ ቃላት ክውሰኾ፣ ካልእ ሚዛን ክወሃባ ምተገብአ እሞ፣ ግን ኩልና እንተተዛሪብና፣ እቲ ግዜ መናውሒ እንተዘይኮይኑ፣ ንዓኣ እዚ በዚሕዋ፣ እዚ ይኣኽላ ኣይኮነን። ካልእ ክብሪ፣ ካልእ ንዓታትኩም እውን ናይ መጸናንዒ ቃላት ኣቦታት ክቡራት መራሕቲ ሃይማኖት ስለ ዘለኹም፣ ንሕና እቲ መምጽኢናን እቲ ከማኻትኩም ኩልና ጉሂና ከም ዘለናን፣ እንደገና ኸኣ በቲ ቅዱስ ባህልና፣ ብቅዱስ እምነትና ንህዝቢ ወይ ከኣ ነቶም እግዚኣብሔር ብዝፈጸሞ ሞት ናይ መጸዋዕታ ዝተገብረ ጽንዓት ይሃብኩም ማለት ከኣ ንኹሉ ሓዘን ዘጋጠሞ ዘጸናንዕ ቃላት ስለ ዝኾነ፣ እቲ ዝያዳ ጽንዓት ይሃብኩም። ከምቲ ዝተብሃለ ከኣ ብኣኻትኩም በቶም ክቡራት ወለዲ ዋላ መጠና እኳ ይኹን እምበር ብዝኣዘዝኩምናን ከምቲ ዝተባህለ ክንፍጽምን ክንእዘዝን ንዓኻትኩም ክነኽብርን ኣምሳያ እኳ እንተዘይኮነ ከምቲ ክቡር ባህልና ክንፍጽም ኢና መምጺእና እሞ እቲ ዘረባ ኩሉ ተባሂሉ እዩ። ሕጽር እንተበለ ከኣ ስለ ዝኣኽለና ንዓኻትኩም እግዚኣብሔር ኣምላኽና ነቦና እዮብ ዘጸናንዐ የጸናንዕኩም። ነቦና እዮብ ካዕበት ከም ዝደበሶ ይደብስኩም። ንዓኣ ኸኣ ምስተን ሕሩያት ደናግል ኣብቲ ናይ ክብሪ ዘለኣለም እግዚኣብሔር ከዕርፋ ናይ ዘለኣለም ማህደራ ገነት መንግስተ ሰማያት ክገብረላ እግዚኣብሔር ፍቓዱ ይኹን። ንሕና ግን እቲ ዝተገብረ ዝተፈጸመ እግዚኣብሔር እኳ ዋላ ይፍቀዶ እምበር ካብ እመት ስድርላታ ወይ ከዓ ሓዘን ኩሉ ግዜ ክብድ ስለ ዝብል ነቲ ሓዘንኩም ከዓ ጽንዓት ይሃብኩም ስለ ዝኾን ዘቃልሎ ጽንዓት ይሃብኩም። ንዓ መንግስተ ሰማይ ወርሳ እግዚኣብሔር ኣምላክ ከዓ ንዓኻትኩም ብመንፈስ መንፈስ መናዘዝን መጸናንዕን ክሰደልኩም እግዚኣብሔር ፍቓዱ ይኹን። የቐንየልና። ንዝኾነ ክቡራት ስድራ ቤትና እዛ ቆልዓ እዚኣ ውላድና ካብ ክልተ ክቡራት እያ ተወሊዳ። ኪዳነሲ ስልጣን ገዲፉ ሰልዲ ገዲፉ ንሃገር ክብል ሜዳ ኸይዱ መጺኡ። እቲ ናይ ኣምላኽ ስራሕ እዩ። ዘይተዋግአ ኣይኮነን፣ ዘይተቓለሰ ኣይኮነን። ናይ እግዚኣብሔር ፍቓድ ግን መጺኡ እዚ ክቡር ሓውና። እዛ ቆልዓ እዚኣ ድማኒ ታሪኽ ከምቲ ናይ ኣቦታታ ከም ናይ ኣቦኣን ከም ናይ ኣዲኣን ስድራ ቤት ኣጸዊዓስ ሃገር ኣጸዊዓ። እግዚኣብሔር ኣይፈቐዶን። እንታይ ኢና ክንገብር እሞ? ብሓቂ ዝሕልፈልፍና ኣይትቐርበኒ። ከመይ እንተ ደኣ ኢልካስ ኪዳነ ዳርጋ ሕሙይ እየ ክብሎ ኣነ። በዓልቲ ቤተይ ሓላፊኣይ ነይሩ። ብኽብሪ ብሕውነት ስጋዕ ሕጂ ጸኒሕና። ዝኾነ ይኹን ኣብቲ ናይ እግዚኣብሔር እዞም ሊቃውንትናስ ክዛረቡ ጽንሑ ቀሊል ዘረባ ኣይኮነን፣ ከቢድ እዩ። እንታይ ኢና እሞ ክንብል ንሕና? ኣብቲ ናይ እግዚኣብሔር ስራሕ ኣቲና ዋላ ሓንቲ ንብሮ ነገር የለን። ኣብዚ ክንደይ ሊቃውንቲ፣ ክንደይ ክቡራት፣ ክንደይ ለባማት ሃገር ተመሓድሩ ሰባት ኣለኹም። ከምኡ ኢና ንጽበያ ነርና። ከም ተጸበናዮ ኣይኮነን። ግን እግዚኣብሔር ጽንዓት ይሃብ። ኣሜን። ኣህለን ወሰህለን። ሕራይ፣ እዞም ሊቃውንቲ መራሕቲ ሃይማኖትና ወዲኦም እዮም እቲ ቃላት። ክነጉደለሉ ዘይኮንና ኣይንውስኸሉን። ብሓቂ እዛ ቆልዓ እዚኣ ናይ ብሓቂ ኣብዚ ስእሊ ምስ ረኣናያ እውን ከም ውላድና፣ ከም ውላደይ ተሰማዓኒ ሓዘን ከቢድ እዩ። ካብ መጀመርያ ኣብ ድምፂ ሓፋሽ ሰሚዐ ተኸታቲለ ናይ ብሓቂ እዛ ቆልዓ እዚኣ ብዓብዩ ንወለዳ፣ ካልኣይ ንሃገር፣ ሓፈሻዊ ንህዝቢ ኤርትራ ጎዲላት። ሞት መሪር እዩ፣ ሞት ከቢድ እዩ። እዞም ክልተ ወለዲ ከመይ ኢሎም ኣብ ምድሪ ዓለም ደው ኢሎም ኣለዉ እውን ኣነ ብነብሰይ ናይ ብሓቂ የንቀጥቅጠኒ የተሓሳስበኒ እዩ። ምኽንያቱ ዓቢ ተስፋ ናይ ሃገር ዝነበራ ወለዳ ካልእ ጽበዩ ስለ ዝነበሩ፣ ኣሕዋታ ካልእ ጽበዩ ስለ ዝነበሩ ናይ ብሓቂ ተኾሊፋትና። ስለዚ ፍቓድ እግዚኣብሔር እሞ ኣምላኽ ዝሓስቦ እሞ እንታይ ዝገብሮ? ፍቓድ ጎይታ እሞ ኮይኑ እንታይ ዝገብሮ? ሕጂ እዛ ቆልዓ እዚኣ ሓሊፋ እያ ኣይትምለሰናን። ታሪኻ ቀጻሊ ኣብ ነፍሲ ወከፍ ኤርትራዊ እዞም ወለዲ እዚኦም ጎይታ ኢዱ ከንብረሎም ናይ ኩላና ጸሎት ክኸውን። ስለዚ ክቡራት ወለዲ እዚ ወሪድኩም ዘሎ ከቢድ እሞ እግዚኣብሔር ጽንዓት ይሃብኩም። በቶም ተሪፎም ዘለዉ ደቅኹም ጽቡቕ ረኣዩ ተሰሰዩ። ጎይታ ወዲእዎ እዩ፣ ኣይትምለሰናን። ኣነ ሴት ኪዳነ ህይወታ ሓሊፉ እምበር ታሪኻ ዘለኣለም ነፍሲ ወከፍ ኤርትራ እናዘከራ ክነብር እሞ መንግስታዊ ዋርሳ ጽንዓት ይሃብኩም። እቲ ፍቓድ ክንመልእ እንተዘይኮይኑ እቲ ዘረባ ወዲኦም መን እዮም ካብዞም ሊቃውንትና ንላዕሊ ዝዝረብ፣ ካብ ደቂ ሰባት ካብ ንላዕሊ ዝዝረብ የለን። ፍቓድ ክንመልእ እንተዘይኮይኑ እቲ ዘረባ ተወዲኡ እዩ። ከምቲ ቀዲሙ ክዝረብ ዝጸንሐ እዛ ቆልዓ እዚኣ ከምቲ ክብልዎ ዝጸንሑ ኩላና ተኸታቲልና ኢና ብድምፂ ሓፋሽ ጌርና። ኩልና ሓዚንና ኢና። በዛ ቆልዓ እዚኣ ዘይሓዘነ ሰብ የለን። ዝኾነ ንሱና ክንደግም እቲ ወለዲ ዝበልዎ መጀመርያ ንኣኹም ሞይታትኩም፣ ብስም ንወለዲ፣ ንስድራ ቤት፣ ብሓፈሻ ንሃገር ሞይታቶ፣ ንምሉእ ኤርትራ ሞይታቶ። እንታይ ምግበር ኣምላኽ ዝፈረዶ ዝግበር ስለ ዘየለ፣ ከምቲ ክዝረብ ዝጸንሐ መጀመርያ ንኣኹም ጽንዓት ይሃብኩም፣ ነቶም ተሪፎም ዘለዉ ውላድኩም ከኣ ካሕሳ ይፍጠረልኩም። ካብቲ ናይ ወለዲ ንላዕሊ ክንዛረብ ኣይንኽእልን። ጽንዓት ይሃብኩም፣ ካሕሳ ብቶም ተሪፎም ዘለዉ ኣምላኽ ይኽሓስኩም። ንኣ ኸኣ ብስጋ እናተዘከረት ክትነብር፣ ብነብስኻ ከምቶም ወለዲ ዝበልዎ ኣብ ላዕልኻ ዘይሓልፍ መንግስተ ሰማያት ይፍጠረላ። ጽንዓት ይሃብኩም። ሕራይ፣ እቲ ዘረባ እኳ በዞም ዓበይቲ ተወዲኡ እዩ። እቲ በዞም ዓበይቲ ተዘሪቡ እንድዩ። ንዓይ ከቢድ ሓዘን እዩ ዝሰሚዕኒ። ንስድራኣ ዝያዳ ከቢድ ሓዘን እዩ። ጽንዓት ይሃብኩም ጥራሕ እየ ክብል ዝኽእል። ዝኸበርኩም ኣቦታት፣ ኣዴታት፣ ዓበይቲ ሰባትን ቅድሜኹም ንኽዛረብ ዕድል ድሃብኩምኒ የመስግነኩም። ዝኸበርኩም ኣጋይሽና እንቋዕ ደሓን መጻኹም። መጀመርታ ነዚ ኣጋጢሙና ዘሎ ጉዳይ ኣመልኪተ ክዛረብ ሓጺር ታሪኽ ህይወት ንደሴት ዝምልከት ከቕርብ እየ። ታሪኽ ናይ ደሴት ምናልባት ኩሉ ሰብ ከም ዝፈልጦ ዓለም ሙሉእ ተዛሪብሉ፣ ሃገር ሙሉእ ተዛሪብሉ፣ ንዕኡ ምድጋሙ ብዙሕ እኳ እንተደይከኣልኩ፣ ሓጺር ከም መበገስን መእተውን ዝኾነኒ ግን ተዘክሮታተይ ክገልጽ እየ። ደሴት ካብ መጀመርታኣ ታሪኻዊት እያ። ታሪኻዊት ማለት ከኣ ሃገራዊ ዝኾነ ታሪኽ ዝሰነደት ህጻን እያ ነይራ። ምናልባት ንኹሉ ሰብ ክሕድሶ ክእል፣ ደሴት ገና ኣብ ማህጸን ኣዲኣ ከላ ታሪኻዊ ፍጻሜ ከሎ እያ ጓል 9 ወርሒ ኮይና ክትውለድ ዝኸኣለት። ኣብ ዕለት 10 ወርሒ 10 2000 ዓመተ ምህረት ክትውለድ ከላ፣ ስርዓት ወያኔ ንሃገርና ወሪሩ፣ ንህዝቢ ኤርትራ ኣብ ምጽናት እዉጅ ኲናት ዝተዋፈረሉ ሰዓትን ግዜን ዓመተ ምህረትን እዩ ነይሩ። እዚ ታሪኽ እዚ ክፍጸም ከሎ፣ ደሴት ገና ዕሸላዊት ኮይና ኣብ ማህጸን ኣዲኣ ብታሪኻዊ ዕለት ክትውለድ ዝተፈጥረት ሰብ እያ። እዚ ከምዚ ኢሉ እናቐጸለ ከሎ፣ ኣብ ቆልዓ 3 ዓመትን 4 ዓመትን ምስ በጽሐት፣ ንዓጸደ ትምህርቲ በቒዓ ክትጅምር ከላ፣ ብድሕሪኡ ዘጋጠማ ኩነታት ክትቅጽል ከላ፣ ከም ታሪኽ፣ ከም ውልቀ ንእሽቶ ቆልዓ ህጻን ብንእሽቶኣ ከላ ዝጀመረቶ ንጡፍ ናይ ስፖርት ስራሕ እዩ። እዚ ንጡፍ ናይ ስፖርት ስራሕ እዚ ገና ኣብዚ ካንሸሎ ክትነጥርን ክትዘልልን ኣብ ገረብ ክትሓኩርን ለይቲ ምስ መዓልቲ ትንቀሳቐሰሉ ንጡፍ ህይወት ዝነበራ ህጻን እያ ነይራ። ምናልባት ጎረባብቲ ንዓኣ ክሕሉ ሓበሬታ ከቕርብ ዝሓለፎ ግዜ ብዙሕ እዩ ነይሩ። ከምዚ ኢሉ እናቐጸለ ከሎ እቲ ግዜ ደሴት ኣብ ዕድመ 13 14 ምስ በጽሐት፣ በቒዓ ንህይወታ ክትመርሕን ተማሃሪት ኣብ ዝኾነትሉ ማእከላይ ደረጃ ምስ ኮነት፣ ምናልባት ምርጫኣ እውን ኣብ ሰዓት እዚ ትምህርቲ ብድሌታን ብምርጫን ዝያዳ ድፍኢት ተገይሩሉ እውን ካብቲ መጀመርታ መባእታ ትምህርቲ ዝጀመረቶ ስጋብ እዚ ሕጂ ናይ ሃይ ስኩል ቤት ትምህርቲ ማእከላይ ደረጃ ዝወደኣትሉ ብገንዘብ ተማሂራ ዝወደአቶ ግዜ እዩ ነይሩ። ኣብዚ እዋን እዚ ደሴት ነቲ ንጡፍ ዝንባሌኣ ክትቅጽሎ ስለ ዝመረጸት፣ ብውሽጠ ውሽጢ ንስድራኣ ከየፍለጠት ብናታ ተበግሶ ላዕልን ታሕትን እናበለት ምስ መሓዙታን ምስ ከምኣ ዝኣመሰሉ ሰባት ደቂ ኣንስትዮ ይኹኑ ደቂ ተባዕትዮ ዝያዳ ተሰማሚዓን ተረዳዲአን ኣብዚ ንጡፍ ስራሕ እዚ ኣትያ። ንሕና ድሒርና ስለ ንሰምዖ፣ ድሒርና ምስ ሰማዕናዮ ኸኣ ነዚ ታሪኽ እዚ ደጊፍና ኣብቲ ዝድለ ደረጃ ንክትበጽሕ ከኣ ዝያዳ ድፍኢት ጌርና ኸኣ በጺሓቶ። ራእይ ነይሩና። እንታይ እዩ እቲ ራእይ? ሃገራ ወኪላ፣ ኣፍሪቃ ወኪላ፣ ዓለም ወኪላ ኣብ ዓለም ከተንጸባርቕን ክትበጽሕን ኮይኑ ኸኣ፣ ደሴት ከም ንእሽቶ ውልዶ ቆልዓ ተቐዳዳሚትን ፕሮፌሽናል ናይ ሃገራ ወኪላ ክትጻወት ዝኸኣለትን ኮይና፣ ካልእ ትጽቢትን ካልእ ራእይ እናሃለዎ ከሎ ኸኣ፣ ዕለት 8 ወርሒ 11 ናይ 2021 ኣብ መበል 21 ዓመታን ሓንቲ ወርሕን ህይወታ ስኢና። እዛ ዕለት እዚኣ ጸላም መዓልቲ ኢልና ኢና ንሓልፋ። ብልክዕ ከኣ ጸላም መዓልቲ እያ። ኮይኑ ድሕሪ 49 መዓልቲ ሎም መዓልቲ ንክልቲኣና ሰብ ጉዳይ ክንራኸብ ክኢልና ኣለና። እንኳዕ ደሓን መጻኹም፣ እንኳዕ ገጸ ገጽ ኣረኣየና። ልክዕ እዩ፣ ሓዘን መሪር፣ ዓሚቕ፣ ረዚን፣ ግን ከኣ ዘይትካእ ህይወት፣ ዘይትድገም ደሴት። ወለዲ በዳል ፈጸም ልክዕ ከም ወለዲ መጠን ኣብ ሓዘንና ተሳቲፍኩም፣ ምሳና ተጓዒዝኩም፣ እግርኹም ኣይሕጸርኩምን፣ ቀቢርኩም፣ ስጋብ ሕጂ ሰዓት ተጓዒዝኩም፣ ብንዋት ዘድሊ ወጻኢታት እንዳተገብረ ደገፍኩም ቀጺልኩም፣ ክብረት ሃበልና፣ የቐንየልና ክንብል ንደሊ። ንኹላና ኸኣ ጽንዓት ይሃበና ክንብል ንደሊ። በዚ ኣጋጣሚ እዚ ጽንዓት መላእ ህዝቢ ኤርትራ ክብል ደሊ ኣነ። መላእ ህዝቢ ኤርትራ ኣብ ደገን ኣብ ውሽጥን ዘሎ ናይ መጸናንዒ ቃላቱ፣ ናይ መጸናንዒ መግለጺታቱ፣ ናይ መጸናንዒ ደበሳቱ ክሳብ ሕጂ ሰዓት ንዘቕርቦ ዘሎ ኣነ ብጣዕሚ መግለጺ የብሉን ክብል ደሊ። ዝኾነ ኮይኑ ግን እዚ ኣብ መንጎና ረኺብና ዘሎ ጉዳይ ሓደ መዕለቢ ክግበረሉ ስለ ዘለዎ፣ እዚ መዕለቢ እዚ ኸኣ ሎም መዓልቲ ሰዓቱ ኣኺሉ ናይ መጀመርታን ናይ መወዳእታን ክኸውን እዩ። እሱ ኸኣ እንታይ ማለት እየ? ታሪኽ ናይ ደሴት ብዋጋ ናይ ገንዘብ ኣይትመንን እዩ። ታሪኽ ናይ ደሴት ብታሪኽ ክዕቀብ ኣብ ዋጋ ዕዳጋ ዘይኣቱ ብምዃን ኣብ ግምት ተኣትዩ፣ ንወላዲ ፈጻሚ ገበን ነጻ ኢልና ኣለና፣ ምሕረት ኣዚዝና ኣለና። ብዝኾነ ይኹን መንገዲ 05 ሳንቲም ንደልየሉን ንጽበየሉን የለን እሞ፣ ኣይትሸገሩ፣ ኣይትጸገሙ። ከም ዝኾነ ይኹን ስድራ ሓዘንኩም፣ ሓዘንና ሓዘንኩም እዩ። ጽንዓት ይሃበና ንኹላህና። ኣምላኽ እግዚኣብሔር ከኣ ከምቲ ዝበልኩሞ ደበሱ ደበሳ እዮብ ይግበረልና። የቐንየለይ። ክቡር ወላዲ ግዳይ፣ ከምኡውን ወላዲታ ኣብቲ ኮፍ ኢላ ኣላ እምበር መጺኣ ክትዛረብ ኣይከኣለትን። እቲ ቃል፣ ቃል ናይዚ ኩሉ ስድራ ቤት እዩ። እዚ ቃል እዚ ድማ ዝያዳ በዞም ክቡራት ወለዲ፣ ብዘሎ ቅድሜና ዘሎ ወለዲ ባዕላቶም ክገልጽዎ እዮም። ኮፍ በሉ፣ ንሕና ኸኣ ብግደና ርእይቶና ነዊሕ ክኸውን እሞኒ፣ ኮፍ ኢልኩም ነዞም ክቡራት ወለዲ ኸኣ ቃሎም ስምዑልና። የቐንየልና። እሺ፣ ክቡራት ወለዲ፣ እንቋዕ ደሓን መጻኹም። እንቋዕ ካብ ጽቡቕ ኣራኸበና እግዚኣብሔር። እዚ ኩሉ ነገር ኣራኺቡና ዘሎ ብናይ ደሴት ጓሂ ብናይ ደሴት ሓዘን እዩ። እዚ ሓዘን እዚ ብእግዚኣብሔር ደኣ እዩ መጺኡ እምበሪ ሰብ ኣየምጽኦን እዩ። እዚ ውላድ እዚ ወለድኩም፣ ውላድኩም ፈልፈል ክብል ክኸይድ፣ ንደሴት ኣበይ ኣላ ክቐትላ ኢሉ ኣይኮነን መጺኡ። እሳ ኸኣ ምስ መሓዙታ ዞይራ ንኽትምለስ ብእግዚኣብሔር ተራኺቦም። ኣምላኽ እዩ ፈቒድዎ። ንሕና ኣብዚ ምሳና ክንነብር ሓሪናያ። እግዚኣብሔር ካብ ባዕሉ ንርእሱ ሓሪዋ። ታሪኽ ዳሴት እዚ ክበሃል ኣይከኣልን። ኩሉ ትሰምዑ ኣለኹም፣ ኩሉ ተዛሪብኩም ኣለኹም። ዓለም ተዛሪባ፣ ዓለም ብምሉእ ዓለም ተዛሪባቶ፣ ተታሪኻቶ እያ። ሕርይቲ እያ እዛ ቆልዓ እዚኣ፣ ተሓርየት እያ። ከምቲ እግዚኣብሔር ዝበሎ፣ ዘተሰርዐ ተሰርዐ በሰማይ፣ ኣብ ምድሪ ተመስከረሉ፣ ኣብ ሰማይ ከኣ ምስኩር እዩ። ተመስኪራ ኣብ ሰማይ ድንግል እያ፣ ምስ ደናግል ብነፍሲ ሓሪዋ ኣሎ እግዚኣብሔር። ብሓቂ ክቡራት ወለዲ፣ ንስኻትኩም ድማ እቲ ንሕና ሓዚንናዮን ጉሂናዮን ዘለና፣ እስኻትኩም ከኣ ናትኩም ሓዘን ናትኩም ጓሂ እዩ። ካብቲ ናህና ንላዕሊ ከማን ጉሂኹም ሓዚንኩም ከም ዘለኹም ንፈልጦ ኢና። ኣብ ኩሉ ኸኣ ካብታ መጀመርታ ሒዝኩም ክሳዕ እዛ ሕጂ ሰዓት እዚኣ ተጓዒዝኩም፣ ጽዒርኩም፣ ሓዚንኩም፣ ጉሂኹም ኢኹም። ብሓቂ ዝኾነ ኮይኑ፣ እቲ ዘረባ ክሓዘና፣ እሳ ሕርይቲ ምዃና ተሓርያ እንድያ፣ ከምቲ ኪዳነ ዝበሎ ኩሉ ተወዲኡ እንድዩ፣ ስራሕኩም ፈጺምኩም እንዲኹም፣ ካባኻትኩም ንደልዮ ነገር ምንም ነገር የለን። እቲ ንደልዮ ምሳኻትኩም ፍቕርን ሰላምን ዝምድናን ክገብረልና እግዚኣብሔር ፍቓዱ ይኹን። ብሓቂ እዛ ቆልዓ እዚኣ ብሰማይ ምስተን ደናግል ይጸንብራ። ንኪዳነ ድማ እዞም ቆልዑ ምስኦም ዘለዉ ተሪፎም ዘለዉ ጥሉላት ይግበረልካ፣ ብኦም ተሓጎስ፣ ብኦም ተደበስ ክትብልዎ እንተዘይኮይኑ፣ ንሕና ካልእ ንዛወረልና ፍቕርን ሰላምን የውርደልና። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ክቡራን ሊቃውንቲ፣ ክቡራን ስድራ ቤት፣ ኣራኺቡና ዘሎ ከምቲ ሲራክ ነቢየ እግዚኣብሔር ዝበሎ፣ ኦ ሞት መሪር ዝክርከ ሶበ ትመጽእ ላዕለ ብእሲ እንዘ ዳኅነ ይነብር እስመ ዘይዴሎ በሕይወት ኢልዎ። ወዲ ሰብ ጓልና ክትበጽሕ፣ ዘበጽሓቶ ክትበጽሕ ክትብል፣ ወድኹም ድማ ወፊሩ ክምለስ ክብል ኣጋጢሙ ናይ ግብደት ስራሕ ንዓናን ንዓኻትኩምን ኣራኺቡና። እዚ መሪር ነገር እዩ። ኣነ ምስ ኪዳነ ከምዚ ዝመስል ተኽእሎ፣ ከምዚ ዝመስል ጽንዓት ንወደይ እዩ ዝሃቦ። ናይ ወለድና ጸሎት እዩ፣ ንሕና ኣይኮነን። እምበር ንሕና ኣይምኸኣልናዮን እዚ ነገር እዚ። ወለድና ሰብ ሃይማኖት ኢና። ካባይ ክሳዕ ኣባይ ዓዲ ቀሺ ሃብተጽዮን ኢና ተባሂልና ንጽዋዕ። ክሳብ ሕጂ ሸውዓተ ወለዶ በጺሑ ኣሎ፣ ከየቋረጸ ጥራሕ። ንኽለ እዚ ናይ ወለዲ ጸሎት ድማ ንኪዳነ ኣኽኢልዎ። ምስ ስድራ ቤቱ ክኢልዎስ፣ ጸኒዑስ፣ መናሄ ወመናዝዝ ረኺቡስ፣ ንዓና ኣብነት ክኸውን፣ ንዓና መልክዕ ናይ ኣቦታትና ከይሃስስ፣ ክብሪ ናይ ኣቦታትና ከይሃስስ፣ ነዛ ዝፈትዋ ውላዱ ዓለም ዝፈተወታ፣ ብሃገር ዓለም ዝተመስከረላ ውላዱ ኣጥፊኡ ከሎስ፣ ተጻዋርነት ገይሩ ብጽንዓት ዝተቐበሎ ዕድመ ከም ማቱሰላ ግበረሉ እግዚኣብሔር። ዘርእዩ ይባርከሉ እግዚኣብሔር። እዚ ኸኣ ናይ ኣቦታትና ጸሎት እዩ ሓጊዝዎ እምበር፣ ኪዳነ ይኽእሎ ኢለ ኣነ ዋላ ክሳብ ሕጂ ክኣምን ኣይከኣልኩን። ግን እቲ ናይ ወለዲ ጸሎት ንኸሎ ዘይገደፈና ከም ምኾነን ዓቢ ሽም ደቂ መቀርዮስ ታሕታይ ገዛ ኢና፣ ዓዲ ቆንጺ፣ ዓዲ ቀሺ ሃብተጽዮን ተባሂልና ኸኣ ኢና ንጽዋዕ። ንኹሉ እቲ ናይ ኣቦታትና ምስክርነት ድማ ብዓይኒ ምሕረት ጠሚተኩም እየ ክብል ከሎስ፣ ማንም እንድዒ እንታይ ኣጽኒዕዎ ከም ዘሎ ክፈልጥ ኣይከኣልኩን። እቲ ናይ ወለዲ ጸሎት ግን፣ ነቲ ናይ ወለዲ ጸሎት ክብሪ ክኸውን ኢልዎ ኣጽኒዕዎ ኣሎ እሞ፣ ምሉእ ይግበረልካ ክትብልዎ፣ ወተኣሚኑ ብርኽቲ ከኣ እግዚኣብሔር ኢዱ ከንብረላ፣ ጸሎትኩም ኣይፈለያ እግዚኣብሔር። ብፍቕሪ ክንሕወስ እምበር ብጽልኢ ኣይንሕወስን ኢሉ ንዓና መምህር ኮይኑ እዩ ተዛሪቡና። ንሕና ዝሓሰብናዮ በይኑ፣ ሓሳብ ናቱ ንበይኑ ጸኒሑና፣ ቀዲሙና ጸኒሑ። ንስኻትኩም ከኣኒ ነቲ ድንገት እንተሰዓብካዮ እዩ ስዒብኩሞ፣ ንድሕሪኡ ተኸቲልኩም፣ እግሩ ሒዝኩም ሞያኹም ስለ ዝጸናሕኩም፣ ሞያኹም ስለ ዝረኣየ ድማ፣ ብዓይኒ ምሕረት ጠሚቱ፣ ብፍቕሪ እምበር ብጽልኢ ንጥምትን፣ ካብ ሕጂ ንንዮ ንዓኣ ኣይረኽባን እየ፣ ከም ማይ እያ ተዃዕያ ጓልና። ኣይንረኽባን ኢና፣ ኣይትምለስን ኢና። ንስኹም ከ ከዕሽኩም ከ ንዓኣ ዘዕግብ ክኸውን ይኽእል ዶ? ኣይክእልን። በየናይ እዩ ክግመት? በመንም ኣስተማስሉ እናስተማስለች ዝበለ በየናይ እዩ ክግመት ዋጋ ናይዛ ቆልዓ እዚኣ? በየናይ እዩ ክትመን? ጓል ሙሉእ ኤርትራ እያ። ጓልኩም ከኣ ጓልና ጥራሕ ኣይኮነ፣ ሃገር ሽም ዝኾነት ቆልዓ፣ ሓበን ዝኾነት ዘለዋ ቆልዓ እያ። እሞ ንስኻትኩም ክንህበኩም ክንሽልመኩም ክብ ኣቢልኩም ኣንገትና ልጥቕ ኣቢልኩም ጅማትና እንተበልኩምሲ ብቑዕ ዶ ኸውን እየ ብኣና? ቤቱ በቃ ወይ ንሳኸ ኣቦታተይ፣ እነኹ ተመሊሰ ድሃይ ክትበና ትኽእል ዶ? ርሑቕ መገሻ እያ ገይሻ። ኣይንደልን ብምባል ግን የኸትም። ሓዘን የዕጹ። ሓዘን ጽንዓት ይህብ። ተኽእሎ ሂብዎ ንወደያይ ናይ ብሓቂ ሓጎስና ወሰን ንስኹም ጥራሕ ግን ንሕና እውን ተሓጉስና ኢና። ዓጽምና፣ ክቡር ዓጽሚ ናይ ወለድና ጽቡቕ ሽም ክዝረብ፣ ጽቡቕ ታሪኽ ክንገር፣ ከምቲ ታሪኽ ናታ ዓለም ምሉእ ፈሊጥዎ ዘሎ፣ ንሕና እውን ታሪኽ ናይ ኣቦታትና ብጽቡቕ ሽም ክለዓል ንደሊ እምበር፣ ብናትኩም ዝትመን እውን ንዓና እውን ክትምኑልና ኣይትኽእሉን ኢኹም። ዋጋ ኣይትመን። ከመይ ዘይትካእ ስለ ሰብ ኣይትካእን እዩ፣ ሓጺን ይትካእ እዩ። ዘይትካእ ስለ ዝኾነ እንታይ ደኣ መዕጸዊኡ ተመስገን ይኣክል፣ ጽንዓት ሃበኒ ኢልካ ምስ እግዚኣብሔር ምስጋና፣ ኣብ ዳሕራይ ኣይትምጽኣኒ፣ ኣብ ዳሕራይ ዝልመን ኣምላኽ ኢኻ ምባል፣ ብትዕግስቲ ተጻዋርነት ሂብዎም ዘሎ ንስድራ ቤት እግዚኣብሔር ንዕድመ ንጥዕና ግበረሎም፣ እቶም ዘርኦም ባርኸሎም፣ እግዚኣብሔር ጸሎትኩም ኣይፈለዮም፣ ብሩኽ ምሸት ይግበረልና። ኣብዚ ዘረባና ንድምድም። ሕራይ ክቡራት ኣጋይሽና እንቋዕ ደሓን መጻኹም። ኩሉ መቸም ዝኾነ ይኹን ኣብ ብጽሓ ዘለካ እግዚኣብሔር ኣምላኽ እንዲ ኩሉ ዝሰርሖ። ናይ ብሓቂ ንስኹም እዚ ሞት እዚ ካብ ዝመጽእ ሕሽኩም ንዓና ጥራይ ኣይኮነን ዝጓሃይ እዚ ከማና ጉሂኹም ሓዚንኩም ጎይኹም መጺኹም ኢኹም። እዚ ክቡር ሓወይ ከኣ ካብቶም ክቡራት ከምዚ ናትኩም ዓጽሚ ካብኦም ስለ ዝተወልደ፣ ኩሉ በዓል ወዲእዎም ስድራ ቤቱ ንዛባቕል ብርኽቲ ቃል ኪዳን ኮይኑ፣ ምስ ክቡራት ስድርኡ ኮይኑ፣ ባዕሉ ወዲእዎ። ማንም ኣብዚ ንሕና ዝወዳእናዮ የለን። ክቡር ስለ ዝኾነ፣ ካብቶም ክቡራት መምሃራን ብንዳንኡ ይኹን፣ ብንዳቡኡ ይኹን፣ ብንዳንኡ ጎዳይፍ፣ ብንዳቡኡ ዓዲ ኾንሲ፣ ክቡር ወዲ ክቡራት ስለ ዝኾነ፣ ንሕና ምስጋናና ወሰን የብሉን። ናቱ ኣመስጊንካ ኣይውዳእን እዩ። እዛ ቆልዓ እዚኣ ልክዕ ንሃገር ኣይኮነትን መጺኣ፣ እግዚኣብሔር ንፈጣሪ ኢላ እያ መጺኣ። ንኣምላኽ እዚ ኩሉ ታሪኽ ክትገብሪ ኢኺ እሞ ኣነ ኸኣ ምሳይኺ እዛ ጓለይ ኢሉ ኸኣ እግዚኣብሔር ኣምላኽ ከኣ ኣብ መንጎ እቲ ጽቡቕ ከኣ ወሲድዋ። ብዝኾነ ይኹን ንጎይታ እሞ እንታይ ኢና ክንብሎ? ንሰብ እኳ ትብሎ ይብልካን። እዚ ጽቡቕ ግብሪ እዚ ግን ንዘለኣለም ኣብ ውሉድ ወለዶ ሕልፎ ብጽቡቕ ኣብ መርዓ ደቁ፣ ኣብ ኣበባ ደቁ ኢልኩም ንኽትምርቑ በዚ ገይርዎ ዘሎ ልክዕ እዩ። ዋላ ዝመጸ እንተ መጸ ንዓኣ እንታይ ኣይኮነን። ታሪኻ ዓብያ። ታሪኽ ናቱ ዓቢ፣ ታሪኽ ናቶም ዓቢ። እዚ ታሪኽ እዚ ማንም ኣብ ዝኾነ ይርከብ እዩ። ስለ ዝኾነ እግዚኣብሔር ሂብዎ ነዚ ታሪኽ እዚ ዓዲልዎ፣ ፈጣሪ ተዛሪብዎ፣ ኣፍሲስዎ፣ መዓርን ወይንን፣ መዓርን ወይንን ሃብካ ጥራይ በልዎ። እቶም ዘለዉ ናትካ ግደ ግበሮም። እታ ከይዳ ዘላ እግዚኣብሔር ዝሓረያ ክብርቲ ከኣ ምስተን ክቡራት ደናግል ይጸምራ ኢልኩም ክቡራት ወለድና፣ ብሓቂ ንሕና እውን ብኣኻትኩም ናይ ብሓቂ ብዘይቀልዓለም ኣመስጊንና ኢና። ጎይኹም ኢኹም። እንሆ ኩሉ ጓልኩም እያ፣ ጓልና ጥራይ ኣይኮነን፣ ጓል ሃገር እያ ንኹሉ። ስለ ዝኾነ እግዚኣብሔር ይድምረሎም፣ ጽንዓት ሃቦም። እግዚኣብሔር ኣምላኽ እቶም ተወሊዶም ዘለዉ ትርፊ ሰናይ ኮይኖም ኣበብኦም ንመርዕኦም የርእየና። ኪዳን ሓወይ ከኣ ምስ ደቅኻ ምስ ቃል ኪዳንካ ጽንዓት ሃብካ። ጽኑዕ ኢኻ፣ እግዚኣብሔር ኣምላኽ ይመሪርካ እሞ ተመረቐ ጽናሕ። ክቡራት ሊቃውንቲ፣ ክቡራት ኣቦታት፣ ንእግዚኣብሔር ነመስግን። ኣብዚ ሰዓትን ኣብዚ ዕለትን ዘብጽሓና ንእግዚኣብሔር ነመስግን። ብዝኾነ ኮይኑ ልክዕ ኪያና ሓውና በዚ ዝገበሮ ወይ ከዓ በዚ ዝነገረና ብጣዕሚ ንሕና ተሓጒስና ኢና። ከመይ ሓደ ሓውኻ ከምዚ ማለትሲ ኣነ ብነፍሰይሲ ካልእ ይጽበ ነይረ ማለትሲ ዋእ እንታይ ክብል እዩ ገለ መለ ኢለ ኣነስ ተረቢሸ ነይረ ክብል ይኽእል እየ። ግን ኪዳነ ወዲ መን ኮይኑ? ወዲ ቀሺ ተኸስተ፣ ወዲ ቀሺ ዘርኤ፣ ወዲ ቀሺ ኢሳያስ፣ ወዲ ቀሺ ብርሃነ እዩ። ስርናይ ስርናይ ይወልድ እዩ። ናይ ብሓቂ የሐጉስና ንዓና። ወዲ መን ኮይኑ? ልክዕ እዩ። እወ እዛ ጓልና መሪር ታሽሙ ተጓነፈና ናይ እግዚኣብሔር ሓሳብ እዩ። ዋላ ሓንቲ ትብሎ የለን። ዝነበረን ዝጸንሐን እዩ። ማለት እዛ ቆልዓ እዚኣ ልክዕ ስጋዕ እዚ ዕለት እዚ እግዚኣብሔር ሓሪዋ ነይራ ማለት ናይ ሃገር ምሉእ፣ ንኣፍሪቃ ምሉእ፣ ንዓለም ምሉእ ዝወከለት ሰብ እያ። ሕጂ ኸኣ በዚ ዘምጽኦ ኪዳነ ኸኣ እዩ ናይ ብሓቂ ንሕና ኣሐጉሽና እዩ። እስኹም ደኺምኩም ሓዚንኩም ኢኹም። ኩሉ እቲ ዝግበር ከማን ጌርኩም፣ እቲ ሰብ ዝገብሮ ጌርኩም ኢኹም ናይ ብሓቂ። ሕጂ ኸኣ ኪዳነ ሓወይ ከኣ እግዚኣብሔር የጸናንዓዮ። በቶም ተሪፎም ዘለዉ ብኡ ደበስ ክትብልዎ ደኣ እምበር ናይ ብሓቂ በዚ ኪዳነ ዝገበሮ ወይ ከኣ ዝነገርናስ ናይ ብሓቂ ዘሐጉስ እዩ። ሕጂ ኸኣ ምሕረት ጌርናልኩምና፣ ምሕረት ንኹልና ኣዘልና እግዚኣብሔር ኣምላኽ። ደሴት ካብ ጀጋኑ ተወሊዳ ጅግንነት ዘለዎ ታሪክ ከኣ ገዲፋ ትኸይድ ኣላ። ጅግና ከኣ ታሪክ ጥራይ ገዲፉ እዩ ዝኸይድ። ሃብቲ ይገድፍ፣ ንብረት ኣይገድፍ። ታሪኹ ግን ኩሉ ግዜ ይንገር ማለት እዩ። ደሴት ንእሽተይ ደሴት ኣይኮነትን። ኤርትራ እውን ደሴት እያ። ኣፍሪቃ ተወሲድናዮ እውን ደሴት እያ። ዓለም እውን ባዕላ ደሴት እያ። ደሴት ከኣ በዚኣ ትግለጽ። ስለዚ ንሕና ክንብሎ ንደሊ፣ እዞም ኩሎም ጅግንነት ሰሪሖም ዝሓለፉ ሰማእታትና ኩሉ ግዜ እንታይ ኢና ንብል? ብዝኽሪ ንዘለኣለም ይደበሱ። ንሕና ኸኣ ደሴት ብኸምኡ ታሪኻ ተሰኒዱ ንዘለኣለም ተዘኪራ ክትነብር፣ ንኣሽቱ ኤርትራውያን እውን ኣብ ዝተፈላለየ ዓውዲ ዝነጥፉ ነቲ ታሪኻ ኣንቢቦም ከም ናታ ወይ ካብቲ ናታ ንላዕሊ ታሪኽ ክሰርሑ ሃገሮም ከጸውዑ ኢና ንደሊ። ስለዚ ኣነ ዋላ ሓንቲ ኪዳነ ስለ ዝፈልጦ ከምዚ ዓይነት ውሳነ ከም ዝውስን ዋላ ሓደ ምጥርጣር ኣይነበረንን። እዚ ኸኣ ናይ ጅግንነቱ፣ ናይቲ ቤተሰብ ምቕሉል ኣካይዳ ዘርኢ እዩ። ስለዚ ኪዳነ ብጣዕሚ ኣኹሪዕኻና ኢኻ። ኩሉ ግዜ ኸኣ እዚ ቤተሰብ ኩሉ ግዜ ኣብ ጎንኻ ኣሎ። ታሪኻ ኸኣ ንኽንስንዶ ብዝተፈላለየ መልክዕ ኢንተርናሽናል ስለ ዝኾነ እዛ ቆልዓ እዚኣ ብዝተፈላለየ ቋንቋታት መጽሓፍቲ ተጻሒፉ ክስነድ ኩልና ክንጽዕር ኣለና። ስለዚ ጽንዓት ሃብካ። ቴንክ ዩ። ኣነ ምናልባት ኣብ ርእሲ እቲ ክቡራት መራሕቲ ሃይማኖት ብክልቲኡ ወገን ዝተባህለ፣ ካልኦት እውን ነቶም ነዚ ጉዳይ እዚ ሓደ መዕለቢ ክግበረሉ እንታይ ትብሉና ኢልኩም ክትሰምዕ ዝመጻእኩም፣ በዚ እውን ዝተባህለ ቃል፣ ካብኡ ዝውሰኽ ብዙሕ ዘረባ የብለይን። ህይወትና ኩላህና ከም ንፈልጦ፣ እዞም ሊቃውንቲ ክብልዎም ከም ዝጸንሑ፣ ክንቆጻጸሮ ብዘይንኽእልን ሃንደበታት ዝተመልአ ምዃኑ፣ ኣብ ከምዚ ዝኣመሰለ ኩነታት እያ እታ ህይወት ትኸይድ። ከምዚ ዝረኸብክዋ ሓበሬታ፣ በቲ ዕለት እቲሲ ኣብ ባጽዕ ኣብ ደሴታት ክኸዱ ከም መደብ እውን ነይሩ ኣይኮነን። እዚ ሕጂ ምስጢር ናይ ህይወት ክሳብ ክንደይ ተሓላለኸ፣ ካብ ኣፍልጦ ናህና ንላዕሊ ምዃኑ እውን ሓደ ኣብነት እዩ። ብዙሕ ኢልኩሞ ኢኹም፣ ልክዕ ተዘሪቡ እዩ ኸዓ። ብጻይ ኪዳነ መሳርሕተይ ኣብ ቃልሲ፣ ከምኡውን ጓል ደስታ፣ ኣብዚ ሕጂ ሎመዓልቲ ዘስምዑና ቃል ከኣ ልክዕ እቲ ንፈልጦ ኪዳነ፣ በዓልቲ ቤቱ ክብርቲ እዮም ኣስሚዖምና። ብዙሕ ተሓጒስና። ዓብዪ ትምህርቲ እዩ ንኹላህና። ኣብነት፣ ከምዚ ክቡር ኣቦ ቀሺ ክብልዎ ዝጸንሑ፣ ንህይወት ናይ ዝኾነ፣ ብፍላይ ከኣ ናይ ከምዚ ዝኣመሰለ ኣብ ንእስነቱ ዝተቖጽየ ጅግና፣ ንስድርኡን ንሃገሩን ዘጸውዐ ሰብ ብገንዘብ ኣይትመንን እዩ። ጓሂ መለክዒ እንተዝህልዎ፣ ኣብዞም ስድራ እዚኦም ወሪዱ ዘሎ ጓሂ እቲ ዝለዓለ መስፈር ምተዋህቦ፣ ካብ ናቶም ብዘይውሕድ እውን ኩላህና ተሰሚዕና እዩ። ካብዚ ሎም መዓልቲ ዝተባህለ ብዛዕባ ምሕረት፣ ናይ ወለዱ ምርቓን ቡራኬን ዘይተፈልዮ፣ ከምቲ ንህይወቱ ከይበቐቐ እውን ስለ ናይ ህዝቢ ኤርትራ ራህዋን ናጽነትን ንምብጃው ዝወጹ ተጋደልቲ ስለ ዝኾኑ፣ ኣብዚ ዓለም እዚ ወርቅን ጨርቅን ደልዮም ተዝነብሩ ኣይምተሳተፍዎን እቲ ቃልሲ። ተበጅዮም እዮም። ነዞም ኣብ ከምዚ ኣጋጣሚ ወዶም ጠንቂ ክኸውን ዝኸኣለ ናይ ኣጋጣሚ ነገር ዝስምዖም ሓዘን፣ ክብደት ናይ ዝሓደ ወገን ዘሎ ምረት ናይ ጓሂ ተረዲእኩም እውን እንታይ ከም ዝስምዓኩም ኣብ ግምት ምእታው ንሕና ንብሎ የለን፣ ፍቓድ ኣምላኽ ኮይኑ እዩ ምባሉ ተወሳኺ መግለጺ ናይቲ ክሳብ ሕጂ ቆይሙሉ ዘሎን ዝተበገሰሉን ቃልሲ ስለ ዝኾነ፣ ንዓኣቶም ከምዚ ክበሃል ዝጸንሐ ጽንዓት ይሃቦም፣ ክብርን ሞገስን ከኣ ይርከቡ። እቶም ተሪፎም ዘሎም ደቆም ክንዲ ሽሕ ይኹኖም፣ ብኣኣቶም ይከሓሱ። ንሕና ኸኣ ካብዚ ዓቢ ትምህርቲ ኢና ወሲድና ዘለና እሞ፣ እንታይ እሞ ክንብል ኢና? ጽንዓት ይሃብኩም። ሕራይ እሞ ክቡራት ወለዲ መራሕቲ ሃይማኖት፣ እንቋዕ ብደሓን መጻኹም። ሕራይ ናይ ደሴት ብጣዕሚ ከቢድ እዩ። ናይ ደሴት ብጣዕሚ ከቢድ እዩ። ግን ዋላ ሓንቲ ላዕልን ታሕትን ኢልካ ዝግበር ነገር ስለ ዘየለ፣ ዝያዳ ከኣ ናብቲ ፍቕርን ሰላምን ስለ ዝመረጽና፣ ብኡ እንተተወደአ ኢልና ኢና ወሲንና። ሕጂ ግን ዝያዳ ነዞም ወለዳ ብዙሕ ራእን ተስፋን ዝነበራ ቆልዓ እያ። ዝያዳ ሕጂ እቲ ናታ ራእይን ተስፋን ማእታን ካይኩለፍ ናይ ኩላትና ጻዕሪ ክሓትት እዩ። ካይጽምዎም፣ ከይሓዝኑ፣ ከይሓስቡ ኣጆኹም ኢልና ኩሉ ግዜ ካብ ጎኖም ክንፍለ የብልናን። ስለዚ ንስኻትኩም ከኣ ብዙሕ ኣይትጨነቑ፣ ኣይትሕሰቡ። እቲ ክግበር ዝኽእል ነገር ጌርኩም ኢኹም። ዝያዳ ሕጂ ምሳኹም ዘድልየና ንዓና እንታይ እዩ? ሕውነት፣ ዝምድና፣ ቤተሰባዊ ዝኾነ ኣካይዳ ክንከይድ በዚ ኣጋጣሚ እዚ ክላቦ ደሊ። ስለምንታይ ከምዚ ኮይንና ከምዚ ኢልኩም ክትጭነቑ ክትሽገሩ የብልኩምን። ዝወረደ ወሪዱ እዩ። ዝያዳ ኸዓ ናይ ኪዳነ ኸዓ ናይ ብሓቂ ተባዕ ስጉምቲ ወሲዱ ዝያዳ ሞራል ዝግብኦ፣ ኣጆኻ ክንብሎ፣ ሞራል ክንህቦ፣ ብሕፅር ዝበለ እሱ እዩ። በቃ ዋላ ሓንቲ ዝበሃል ነገር የለን። ኣነ እኳ እየ፣ ኣጋጣሚ እቶም ወለዲ ክመፁ ይከኣሉን ኣቦይ ኣብ ዝቐረባ ግዜ እዩ ብሞት ተፈልዩ። ኣሕዋተይ ከዓ ብዝተፈላለየ ምኽንያት ክመፁ ስለ ዘይከኣሉ ንዓይ እዮም ልኢኾምኒ። ኣነ ከዓ እቲ ናይ ወለዲ ኣቐዲምና ክስታይ ስለ ዝተረዳዳእናሉስ ንዑ ንምድጋም እንተዘይኮይኑ ዋላ ሓንቲ ካብኡ ዝተፈለ ሓሳብ ስለ ዘለኒ ኣይኮነን። ዝያዳ ግን ደጋጊመ ክዛረባ ዝደሊ በቃ ኣጆኹም ክንብሎም፣ ተስፋ ክንቦም፣ እቲ ናታ ራእይ ዝነበረ ሲ ዋላ ሓንቲ ክስእንዎ የብሎምን። እሱ ጥራይ እንዳበልኩ ዘረባ ይዓፁ። ይቐኒየልና። ብመጀመርታ እንቋዕ ኣጋይሽና እንቋዕ ደሓን መጻኹም። ካብኡ ብምቕጻል እቲ ዝሓለፈ ሓዘን ኣነ ብቃላት ክገልጾ ኣይክእልን እየ። ብዝኾነ ግን ነቲ ዘረባ ንምሕጻር እዚ ሓወይ ወሲድዎ ዘሎ ስጉምቲ ምስ በዓልቲ ቤቱ ኣብ ሰፈር ጀጋኑ ስለ ዝነበረ ጅግና ስለ ዝኾነ ጅግና ከዓ ስለ ዝወለደ ሃገር ተስሚ ኣህጉር ተስሚ ብዓለም ደረጃ ትፍለጥ ቆልዓ ስለ ዝወለደ ናይ ኣንበሳ ስጉምቲ ወሲዱ ከዓ ነቶም ስድራ ቤት ግርማ ስለ ዝኸደነና ቅድም ንዕኡ ከም መጉሶ ደሊ ጽንዓት ሃብካ ከዓ ክብሎ ደሊ። ኣጋይሽና እውን ብሓቂ ብተሓዘና ካባና ከይተፈለኹም እግሪ እግርና ምስዓብኩም ከም መጉሰኩም እደሊ። ብዝኾነ ንኹልና ንዓና ንስድራ ቤትን ንዓኹምን ጽንዓት ሃበና ኢሉ እምብረልና ጥራይ ኢለ ዘረባ ይዓጹ። እንቋዕ ደሓን መጻኹም። እዚ ክበሃል ጸኒሑ ኩሉ እቲ ዘረባ ንምላኣሉ የብልናን። ንሱ እዩ ማለት እዩ። ናይ ደሴት ክንዛረብ ድሕር ኮይንና ዘጋጠማ ሓደጋ ኮይኑ እዩ መጺዋ። ደሴት ብዙሕ ስራሕ እዩ ነይርዋ። ጀሚራቶ እምበር ኣይወደአቶን። ኮይኑ ግን ፍቃድ እግዚኣብሔር ስለ ዝኾነ እዚኣ እያ ከዓ ናትኪ መዓልቲ ክዕጫኺ ስለ ዝበላ ደቂ ሰባት ከዓ ካብ ፍቃድ እግዚኣብሔር ክንወፅእ ስለ ዘይንኽእል ነዚ ሓዘን እዚ መሪር ሓዘን እዚ ዝነበረ እዚ እዞም ኩሎም ኣብዚ ዘለዉ ሰባት ብወገንኩም እውን ኣብዚ ተመላሊሶም ምሳና ሓዚኖም ኣጸናኒዖም እዮም። የቐንየልና ክብል ይኽእል። ካብኡ ሓሊፉ ተሪፉ ግን እዛ ቆልዓ እዚኣ ኩሉና ነዚኣ ዘይፈልጥ ስለ ዘየለ ዝያዳ ዝያዳ እቲ ስድራ እኳ ንስማዕ እንተኾነ ናይ ሃገር ቆልዓ እያ። ከምዚ ኩሎም ክብልዎ ዝጸንሑ ስጋዕ ዓለም ዝበጽሐት ቆልዓ እያ። የግዳስ ኣብ ግዜ ንእስነታ ምስ ሙሉእ ሓሳባ ምስ ኩሉ ነገር ተግባራ ስለ ዝተኾልፈት ጥራሕ እዩ እቲ ኩሉ መሪር ሓዘን ዝገበሮ ማለት እዩ። ሕጂ ኸዓ ከምቲ ኪዳነ ሓወይ ዝበሎ ሓሳብ እቲ ናይ ብሓቂ ጽቡቕ ሓሳብ እዩ። ከምዞም ኩሎም ኣቦታትና እዞም ሊቃውንቲ ክብልዎ ዝጸንሑ እውን ናይ መን ደኣ ናይ ኣቦታቱ ጸሎት እዩ፣ ናይ ኣቦታቱ ሓሳብ እዩ ክበሃል ጸኒሑ ብልክዕ ነቲ ናይ ኣቦታትና ዋላ ኣብ ትሕቲ መሬት ሃልዉ እምበር ኣኽቢሩ ክንድኦም ኮይኑ ከዓ ሓሳቦም ቃሎም ከዓ ክፍጽም ክኢሉ ጸኒዑ ክኢልዎ ከመስግኖ ከዓ እደሊ። እዋ። ሕጂ ከዓ ምሳኻትኩም ብጀካ ፍቕሪ ካልእ ከም ዘየድሊ ጽቡቕ ገይሩ ገሊጽዎ ኣሎ። እዞም ኣቦታትና እውን ገሊጾሞ ኣለዉ። ብጀካ ፍቕሪ ናይ ደሴት ብዙሕ እዩ። ክግለጽ ከማን ኣይክእልን እዩ። ደሴት ታሪኻዊት እያ፣ ሃገራዊት እያ ኸዓ። ብንእሽታ ኮላ ኣነ ምስ ደሴት ሓንቲ እያ ጓለይ ኣብ መንጎ ወዳት ፍልይቲ እያ ኸዓ። ምኽንያቱ ፈታውቲ ኣሕዋታ ኣቦኣን ኣዲኣን ስጋብታ ዕለት ከምዚ ዓይነት ዘጓነፋ በዛ የማነይቲ ኢደይ ተተርኢሰያ እየ ዝሓድር ነይረ። ስጋብታ ትፍለ ኣብ ሳንዱቕ ኮይና ትመጽእ ጓለይ በዛ የማነይቲ ኢደይ ካበይ ከይተፈለየት ኣብ ዝመጸትሉ ካብ ደገ በዛ የማነይቲ ኢደይ ተተርኢሰያ እየ ዝሓድር ነይረ። ኩሉ ከኣ ኣዳልየላ ጸኒሐ ነይረ። ብኸምኡ እየ ከኣ ከቢድ ሓዘን ዝስምዓኒ። ፍልይቲ እያ። ኩሉ ግዜ ከኣ ብርሃን እያ። ፍሽኽ እንዳበለት እያ ትመጻኒ ዝወዓለት ውዒላ። ስጋብ ትመጻኒ ከኣ ኮፍ ኢለ ብኣፍ ደገ እየ ዝጽበያ ነይረ። ምኽንያቱ ካይትወድቀኒ ካይትስበረኒ እየ ዝብል ነይረ። ብዙሕ ሽግራት እኳ ብዙሕ መውደቕቲ እኳ የጓንፋ እንተነበረ ግን ኩሉ ኣጆኺ እዛ ጓለይ ካብ ኣቦኽን ኣዴኽን እንዶ ትበልጺ ኢኺ፣ ኣጆኺ ጅግና እንዲኺ፣ ካብ ጀጋኑ እንዲኺ ካባና፣ ኣነ ካብ ሽግር ካብ ክንደይ ሓዊን እሳትን እየ ወጽየ እሞ ንስኺ ከኣ ኣጆኺ ሃገርኪ ባንዴራኺ ኣንበልብሊ፣ ኣሰር ኣቦኽን ኣዴኽን ከኣ ክትበጽሒ ኢኺ እዛ ጓለይ ኣጆኺ ጥራሕ ትብዒ እየ ዝብላ ነይረ። እሳ ከኣ ናተይ ኣሰር ተኸቲላ ናይ ኣቦኣን ከኣ ተቢዓ እያ ኣብ ኩሉ ከኣ በጺሓቶ እያ። ንእሽተይ እንድያ ዳ ደሴት ጓል 21 ዓመት እያ። ኣቦይ ኣደይ ማማ ባባ እንዳበለት እያ ኣብዚ ደረጃ እዚ በጺሓ። ኣጆኹም እያ ከኣ ትብለና ነይራ። ኣጆኹም ኣነ ስጋብ ሕጂ ኣደልዲለ ኣይረገጽኩን ብደቀይ፣ ምኽንያቱ ካብ ዝመጽእ ካብ ቃልሲ ሒዘ ኣደልዲለ ረጊጸ ኣይፈልጥን፣ ፍሉይ ክዳን ከኣ ተኸዲነ ኣይፈልጥን እየ። ስለምንታይ ዝሓዝኩ ሒዘ ዋላ ሰብ ኣጆኺ ኢሉ ክበኒ ከሎ ንደቀይ እየ ገይረ ዝመጽእ፣ ንደቀይ ከኣ ኣስቤዛ ዓጽየ ዝመጽእ ዝኾነ ነገር፣ ብፍላይ ከኣ ነዚኣ ሓንቲ ጓል ስለ ዝኾነት ኩሉ ነገር እየ ደዳልወላ። ኩሉ ካብቲ ዝተሓተ እታ ዝተሓተት ካልሳ እንድያ ደኣ ካልሳ ሓጺበላ ኣዳልየላ እየ ዝጸንሕ ነይረ ንደሴት። ኩሉ ድሉው መጽያ ነብሳ ተሓጺባ ክዳና ቀይራ ተመሲሓ ኣዕሪፋ ከኣኒ ኣብቲ ዝደለየቶ ከኣ ክትናፈስ ትኸይድ እሞ ናይ ፍርቂ ሰዓት ተናፊሳ ከኣ ትመጻኒ ነይራ። ምስ ኣቦኣን ኣዲኣን ከኣ ኮፍ ኢላ ፍሽኽ እንዳበለት ከኣ ኣብዛ ብርሃን ጓለይ ትርእይዋ ኣለኹም ፍሽኽ እንዳበለት እያ ከኣ ትመጻኒ እሞ ተዕልለኒ ከኣ። ስለዚ ብዓይቡ እኳ ንዓይ ንወለዳ ንሕዋታ እኳ እንተኸደት ልዕሊኡ ከኣ ሃገራን ህዝባን ከኣ ከይዳቶ ይብል። ስለዚ እዚ ከኣ ኣጋጣሚ ኮይኑ ተራኺቦም እዚ ከኣ ተፈጢሩ። ግን እንታይ ትገብር ደሴት ብገንዘብ ኣይትትመንን እያ። ፍጹም ብገንዘብ ኣይትትመንን እያ። ታሪኻ ግን ብዙሕ ስለ ዝኾነ ታሪኻ ግን ክስኑድለይ ይደሊ ናይ ጓለይ። ኩሉ ህዝቢ ኤርትራ በኺሉላ ሓዚኑላ እዩ እሞ ኩሉ ከኣ ክስንደላ ኩሉ ከኣ ኣጆኺ ክብለኒ ምስ ደቀይን ምስ በዓል ቤተይን ምስ ስድራ ቤተይን ኣጆኺ ክትብሉኒ ይደሊ። ንኩሉ ህዝቢ ኤርትራ ከኣ ጽንዓት ሃበና። የቐንየለይ ከኣ ኩሉ ህዝቢ ኤርትራ ኣጆኺ ኢሉኒ እሞ ምስ ደቀይን ስድራ ቤተይን ስጋብ ሕጂ ድውል ኣሎ ኣብ ደገ ዘሎን ኣብ ውሽጢ ዘሎን እሞ ንኹልና ጽንዓት ሃበና። የቐንየለይ ከኣ እብል ንኩሎም ስፖርተኛታት ኦርሳተሬ ኩሉ ስፖርተኛ ህዝቢ ኤርትራ ብምልኦም ስጋብ ሕጂ ከኣ ካብ ጎነይ ኣይተፈለዩን ደስየት እንዳበሉ እሞ የቐንየለይ ከኣ እብል። ነቶም ነዚ ጉዳይ ኣፋነቲ ኮይኑ ዘሎ ከኣ ጽንዓት ሃበና ንኹልና እሞ ሰላም ጌርና ክንፋቐር ክንናበብ ክንተሓዋወስ ከኣ ኣምላኽ ሓግዞ ንኹልና ጽንዓት ሃበና። የቐንየለይ ይብል። መጀመርያ እንቋዕ ደሓን መጻኹም ስድራ ቤት። ኣቐዲምና ሕጂ እዛ ቆልዓ እዚኣ ኩላትና ሓበና ማዕከንና እዛ ቆልዓ እዚኣ ኣደ ጓል ኩሉ እያ ሓበና እያ እዛ ቆልዓ እዚኣ። ግን በዚኣ ደይሓዘነ የለን፣ በዚኣ ደይበኸየ የለን። እዛ ቆልዓ እዚኣ ኸኣ ሓበን ኩሉ እያ። ቅድም ቅድም ንወለዳ፣ ካልኣይ ንስድራ ቤታ፣ ካብኡ ኸኣ ንሃገራ። ደሴት፣ ደሴት ኩሉ እያ። ደሴት ጓለይ፣ ደሴት ኩሉ፣ ደሴት ሃገር። ነዛ ቆልዓ እዚኣ ኸኣ ሓዘነይ ኣብዚ ኩሉ እዚ ሓዘና ሓዘንና ደሴተይ። ኣብዚ ኸኣ ዘረባ ይዓጹ። ጽንዓት ሃብኩም ንኹሉ ኤርትራ። ጽንዓት ሃበና። ክቡራት ወለዲ፣ እንቋዕ ደሓን መጻኹም። ከምዚ ኣቦይ፣ ኣደይ፣ ኣቦታት ዝበልዎ ማለት እዩ። ደሴት፣ ደሴት ብገንዘብ ወላ እውን ገላ ክፋል ናይ ኣካላትና ሓቲታ ብህይወት ትምለስ ነይራ ተድኸውን፣ ናይ ወላ ሓደ ሰብ ሓገዝ ደገፍ ከይበልና ማለት እዩ፣ ምመለስናያ ነይርና። ከምዚ ዓበይቲ ኣቦታት ዝበልዎ ግን ናይ ፈጣሪ ኮይኑ፣ ንዓና ኸኣ ልዕሊ ዓቕምና ኮይኑ ማለት እዩ። ናብቲ ንሕና እምበር እሳ ክትመጾ ዘይትኽእል ስለ ዝኸደት፣ ከምዚ ወለዲ ዝበልዎ እዩ። ብዛዕባ ታሪኽ ናይ ደሴት ተኾይኑ፣ ኣብ ካልእ ግዜ ብሰፊሕ ክንዛረብ እምበር፣ ብዛዕባ እዚ እወ፣ ብዛዕባ እዚ ኣኪብና ዘሎ ጉዳይ፣ ከምዚ ናይ ወለደይ ሓሳባት፣ ደሴት ብገንዘብ ክትምለስ ስለ ዘይትኽእል፣ ከምቲ ነጻ ተባሂሉ ዘሎ፣ ነቲ ነጻ ማለት እዩ ተቐቢልና፣ ንፍቕሪ፣ ንሕውነት፣ ብድሕሪ ሕጂ ንቕጽል ህይወትና ከኣ ብሓባር ተጓዒዝና፣ ኣብ ሰላም፣ ኣብ ፍቕሪ ክንራኸብ ጥራይ ድላቦ ማለት እዩ። ካብዚ ወጻኢ ግን ወላ ሓደ ዓቕሚ ከኣ ስለ ዝሓጽረኒ ክዛረብ ካብዚ ንላዕሊስ ኣይክእልን። ሕራይ እሞ ክቡራት ወለዲ፣ ክቡራት ስድራ፣ ነዚ ናታትኩም ስራሕ፣ ነዚ ናታትኩም ሞያ፣ ነዚ ናታትኩም ክእለትን ፍልጠትን ለዋህነትንስ መግለጺ ኣይንረኽበሉን። ነዚ ናታትኩም ቃላት ክንገልጸሉ ተኾይና ከኣ ቃላት ክውሕደና እዩ፣ ወይ ዓቕሚ እውን ክጎድለና እዩ። በታ ዝዓቕምና ግን ክነመስግን፣ ነቲ ዝገበርኩሞ ከኣ ንዓና እውን ክንመሃር፣ ንዓና ጥራይ ዘይኮነ ንኹሉ ዓለም መምህር እዩ። ስለዚ ክቡራት ስድራና፣ እዛ ጓልና ከምቲ ዝበልኩሞ ሃገራዊት እያ። ከምቲ ዝበልኩሞ እውን፣ ከምቲ ኣቦታትና እውን ዝምስልዎ፣ ንሚልዮን ዘይወሃብ ውላድ፣ ብሚልዮን ዘይርከብ ከኣ ውላድ። ብዝኾነ ገንዘብ ኣይትመንን እዩ ውላድ፣ ሓቂ እዩ። ስለዚ ንሳ ህልውቲ እያ፣ ታሪኻ ህልው እዩ። ንስኻትኩም እውን ታሪክኩም ንዘለኣለም ህልው እዩ። ምኽንያቱ ሰብ ኣይነብርን እዩ፣ ታሪኹ ጥራይ እዩ ዝነብር። ከምቲ ኣቦታትና ኣብ ሓደ ቦታ ተፈጺሙ ዝብልዎ፣ ሓደ ሰብ ወዶም ቀቲሉሎምስ፣ ወድኹም እምበር ቀቲሉልኩም፣ ሰብ ቀቲልዎ ኢሎሞም፣ ቀታሊ ወደይ ለባም ይግበረለይ ኢሎም። ቀቲልዎ እንድዩ ለባምን ዓሻን እንታይ ኣድለየ ኢሎሞም። ኣይኮነን፣ ለባም ይግበረለይ ኢሎም። እቶም ቀተልቲ ናይቲ ወዶም ክልተ ደቂ ነይሮሞም። ነዞም ክልተ ደቂ ሒዞሞም መጺኦም፣ ነቲ ቀታልን ነቲ ሓዉን። ንወድኹም ዝቐተለ እዚ እዩ። ከምቲ ወድኹም ዝተቐትለ ዝሰኣንኩሞ እዚ ይቀተል። እቲ ወድኹም መይቱኩም እዩ እሞ፣ እዚ ከኣ ኣገልጋሊኹም ይኹን ኢሎም ምስ ኣቕረቡሎም፣ ነዚ እየ ቀታሊ ወደይ ለባም ይግበረለይ ዝበልኩ ኢሎም፣ ነቲ ዘይቀተለ ይኺድ ደሓን፣ እዚ ዝቐተለ ግን ወደይ ክኸውን እዩ፣ ከገልግለኒ እዩ ኢሎም። ስለዚ ሕጂ ንስኻትኩም ዓበይቲ መማህራን፣ ዓበይቲ ኣቦታት፣ ንዓና ዓብዪ ትምህርቲ ምሂርኩምና። ንዓና ጥራይ ዘይኮነ ንኤርትራ ሙሉእ፣ ንኤርትራ ጥራይ ዘይኮነ እውን ንዓለም ክምህር ዝኽእል ኣገባብን ቃላትን ምሂርኩምና፣ ተማሂርና ኢና። ንሕና እንታይ ደኣ ከምቶም ኣቦ ዝበልዎ፣ ንሕና ለባማት ክንከውን ይግብኣና። ነታ ሕርይቲ ጓልና ካብዚ ዓለም ዝተፈለየት ንሳ ብመደብ ኣምላኽ እያ። እግዚኣብሔር ስለ ዝመደቦ ዝትካእ ከኣ ሰባት ከምቲ ዝተባህለ ነዛ ቆልዓ እዚኣ ህይወት ዝትካእ እንተዝኾነስ ዓለም ብምልኡ ወይ ብገንዘብ ወይ ብካልእ ንዋት ምተክኣ ነይሩ። ግን እግዚኣብሔር ዝወሰኖ ደቂ ሰባት ዋላ ሓንቲ ክንገብሮ ኣይንኽእልን፣ ልዕሊ ዓቕምና ስለ ዝኾነ እዩ። ስለዚ ነዘ ናታትኩም ናታ በዓልቲ ታሪክ ኮይና ኣብ ዓለም ተጸዊዓ፣ ናታትኩም ከኣ ዓብዪ ታሪክ ኮይኑ ነባሪ ታሪክ ሰሪሕኩም ምሂርኩምና፣ ከምቲ ዝተባህለ ንዘይከኣልናዮ ንዘይገበርናዮ ከምዚ ክንገብርን ከምዚ ክንምህርን ዓብዪ ትምህርቲ ተማሂርና። ዝያዳ ኸኣ በቲ ንስኻትኩም ዝበልኩሞ ዝገበርኩሞ ዘኽበርኩምና ዝያዳ እናተሓጎስና ዝያዳ ምስቲ ሓዘን ሓጎስን ኣሎ ኩሉ ግዜ። እንተ ደኣ ተሰሓሒብካ መሊሽካ ጓሂ ትውስኽ፣ እንተ ተሰማሚዕካ ኸኣ ነቲ ሓዘን ናብ ሓጎስ ይልወጥ እሞ ንዓኻትኩም ከምቲ ዝተባህለ እግዚኣብሔር ኣምላኽ ኩሉ እዩ ዝኽእል። ኩሉ ስለ ዝኽእል ከኣ ነቲ ሓዘንኩም ናብ ሓጎስ ክልውጦ ናቱ ክእለት ኣለዎ እዩ እሞ እቲ ናይ ኣቦታት ጸሎት፣ ናታትኩም እምነት፣ ናይ ወለዲ ምርቓ ነቲ ጓህኹም ናብ ሓጎስ ክልውጦ እግዚኣብሔር ፍቓዱ ይኹን። ንሕና ነዚ ኩሉ ዝገበርኩሞ ክነመስግኖ ቃላት ክንምልሰሉ ዓቕሚ ይውሕደና፣ ቃላት ከኣ ይሓጽረና እሞ ዓብዪ መምህር ተማሂርና ኢና። ክብረት ይሃበልና፣ የቐንየልና። ንዓኻትኩም መጸናንዕን መደበስን መንፈስ ክሰደልኩም እግዚኣብሔር ንዓና ኣብ መንጎና ፍቕሪ መስሪቱ እዚ ዓብዪ ታሪክ ንሰርሓሉ ብሓደ ኮይንና ኣሕዋት ስድራ ኮይንና ብሓደ እንተሓጋገዘሉን እንጋየሸሉን እንረዳድኣሉን ክንገብር ንዓና ኸኣ እግዚኣብሔር ልቢ ይሃበና። ንዓኻትኩም ጽንዓት ይሃብኩም። እዛ ጓልና ኸኣ ናይ ዘለኣለም ክብሪ ይሃባ። ኣነ ምናልባት ኣብዚ ክኣኽለኒ እዩ፣ እዞም ኣቦታት ዝውስኽዎ ኸኣ ካባይ ኣብሊጾም ክዛረቡ እዮም። የቐንየለይ። መጀመርያ ነቲ ልኡለ ባህሪ ዝኾነ ኣምላኽና ክብሪ ምስጋና ንዑ ይኹኖ። ምኽንያቱ ሰብ ካብ እግዚኣብሔር እንተዘይተዋሂብዎ ሰናይ ነገር ክገብር ኣይክእልን እዩ። እዚ ህያብ እዚ ካብ እግዚኣብሔር እዩ ተዋሂብኩም። ምኽንያቱ እዚ ሓሳብ እዚ ክቡር ሰብ ክቡር ነገር ይሓስብ፣ ኣብ ክቡር ነገር ከኣ ይወድቕ። ስለዚ ከምቲ ወንጌል ዝብለና ነቲ ተኽሊ ጽቡቕ ግበርዎ እሞ ፍሪኡ ከኣ እንታይ ክኸውን እዩ? ጽቡቕ ክኸውን እዩ። ነቲ ተኽሊ ሕማቕ ግበርዎ እሞ እቲ ፍሪኡ ከኣ ሕማቕ ክኸውን እዩ። እዛ ቆልዓ እዚኣ ስም ሃገራ ከተጸውዕ ዝኸኣለት ካባኻትኩም ስለ ዝወጸት እያ። እቲ ፍረ ርኢናዮ ኔርና፣ ሕጂ ግን እቲ ተኽሊ ኢና ርኢናዮ ማለት እየ። ምኽንያቱ ክቡራት፣ ለባማት፣ ዓበይቲ፣ ዘርኢ ካህናት፣ ፍርሃት እግዚኣብሔር ዘለኩም ወለዲ ስለ ዝወለድኩማ እግዚኣብሔር ድማ ዕውት ገይርዋ። ናይዛ ጓል ዓወት ኣባኹም እዩ። እዛ ጓልና ብህይወታ ከላ ዕውት እያ። ከምቲ ናይ ሳምሶምሲ ብህይወቱ ከሎ 1000 ሰባት ቀቲሉ። ድሕሪ ሞቱ ዝቐተሎም ግን ካብቶም ብህይወቱ ዝቐተሎም እሶም ይበዝሑ። ታሪኻ ናይዚኣ ጓልና ግን እቲ ብህይወት ሰርሓቶ ዘይኮነስ ሕጂ ድማ ዓብዩ፣ ዛይዱ፣ ዓዚዙ። ምኽንያቱ እዚ ባህሊ እዚ፣ እዚ ጭዋ ባህሊ እዚ ንፉዕ ጸሓፋይ፣ ንፉዕ ደራሳይ፣ ንፉዕ ሰናዳይ እንተተረኺቡ ዓለም ሙሉእ ዘደንቕ ዓለም፣ ምኽንያቱ ኣዝያ ብልጽቲ ኮኾብ ሃገራዊት ቆልዓ እሞ ኸኣ ብፍቕሪ ከምዚ ጌርና ክንዛዝሞ ከለና ክሳዕ ክንደይ ዓቢ ታሪኽ እዩ። እዚ ብዓለማዊ ታሪክ ክንሪኦ ከለና እዩ። በቲ ካልኣይ በቲ መንፈሳዊ ታሪክ ተሪእናዮ ዓቢ ስራሕ እዩ። ምኽንያቱ መሓርቲ ምሕረት ክረኽቡ እዮም እሞ ብፁዓን እዮም ዝብል ኣምላኻዊ ቃል ኣሎ። ምኽንያቱ እዚ እውን ንፉዕ ሰናዳይ ኣብቲ ቤተክርስትያን እንተተረኺቡ እውን ኣብቲ ስንክሳር ናትኩም ታሪኽ ናይዛ ጓልናን ክምዝገብ እዩ። ምኽንያቱ ንኻልእ መምሃሪ ክኸውን ንሪኦ ኣለና። ሓንቲ ኣካልካ ተቖሪጽካ ክንደይ ኣሽሓት ካሕሳ ይሕተት ንሰምዖ ኢና ማለት እየ። እዚ ግን ዓብዪ ጸጋ፣ ዓብዪ ከም ዝቦና ክብልዎ ጸንሑ ዝተማሂርና ኢና ንኸይድ ዘለና። ምኽንያቱ ካህናት ኣብ ኣውደ ምህረት ወፂና ንምህር ኢና፣ ግን ክፈሪ ረኣናን ኣብዚ ገዛ እዝን ፍረ ርኢና። ስለዚ ካልእ ንብሎ ነገር የብልናን። ናሁ ሰናይ ወናሁ ኣዳም ሶበ ይሄልዉ ኣሃው ኅቡረ። ኣሕዋት ብሓደ ክሓብሩ ከለዉ፣ ብሓደ ሓቢሮም ክውዕሉ ከለዉስ ክንደይ ሰናይን ጥዑምን እዩ። ኣብኡስ እግዚኣብሔር ህይወትን በረኸትን ኣዚዙ ኣሎ። እቲ ንሕና ሃነፍነፍ ኢልና ከነምጽኦ ንሓስብ ገንዘብ እኮ፣ ድሕሪ ተፋቒርና እግዚኣብሔር በየናይ መገዲ የምጽኦ እውን ናቱ እዩ። ስለዚ እዛ ቆልዓ ከኣ ዓቢ ታሪኽ እያ ሰሪሓ። ምኽንያቱ ሓደ ሰብ ኣብ 80 ዓመቱ ክሰርሖ ዝኽእል ታሪኽሲ ኣብ 20 ዓመታ ሰሪሓቶ፣ ፈጺማቶ። ስለዚ ክንደይ ዓመት ኔርካ ኣይኮነን ኣብ ዓለም ዘድሊ፣ ኣብቲ ዝነበርካሉስ እንታይ ኣፍሪኻ? ምኽንያቱ 80 ዓመት፣ 90 ዓመት ዓለም ዘቑሰልዋ፣ ዓለም ዘባላሸውዋ፣ ህዝቦምን ሕብረተሰቦምን ዘባላሸዉ ሰባት እኮ ኣለዉ። እዚኦም ነይሮም ክንብል ንኽእል ዲና? ክንድዚ ዓመት ገይሮም ንብል ዲና? እዚ ይኮነን። ስለዚ ጅግና ኸዓ ኩሉ ሻዕ ኣይነብርን እዩ፣ ታሪኹ እዩ ዝነብር። ስለዚ ካልእ ንብሎ ነገር የብልናን። ንሕና እዚ ታሪኽ እዚ፣ እዚ ዜና እዚ ኣብ ልብና ሓዲሩ ከም መስበኺ ኢና ክንጥቀመሉ። ምኽንያቱ ወንጀል ከምኡ እዩ። ሓደ ፍጻመ ይፍጸም እሞ ይምዝገብ። ኣብ ካልእ ቦታ ከድካ ከዓ እንታይ ትገብረሉ? ትምህረሉ እሞ ካልእ ንብሎ ነገር የብልናን። ክቡራት ስለ ዝኾንኩም ክቡር ነገር ሓሲብኩም የቐንየልና፣ ክብሪ ይሃበልና። ስለዚ ካልእ ንብሎ ነገር የብልናን። ነታ ጓልና ኣብ የማን ክርስቶስ የቑመልና። ንዓኹም ድማ ከምቲ ጎይታ ዝበሎ መሓርቲ ምሕረት ክረኽቡ እዮም እሞ ብፁዓን እዮም ዝበሎ፣ ነቲ ኩሉ ሰባት ኮይንና ዘጉደልናዮ ዝኣበስናዮ ብዓይነ ምሕረት ጠሚቱ ከምቲ ናይ ጓልና መፈጸምታ ናይ ዓለም ምስ በጻሕና ድማ ብዓይነ ምሕረቱ ይጠምተና። የቐንየልና፣ ክብሪ ሃበልና ንብል። ብዝኾነ ካብቲ ኣቦታት ዝበልዎ ነገር ንውስኾ የለን። መጥሓን ዝሕየኽ ናይ ገደፈሉ ከም ዝብሉ ኣቦታት፣ ዋላ ንዓኹም ዘይበቅዕን ዘይኣክልን ይኹን፣ ግን ኣብ ዝግባእ እቲ ምስጋና ብዝበለጸ ቃል ጥበብ ዝተሓወሶ ኣባታውን ጣዕምን ብጨው ብዝተቓመመ መልክዕ ክዝረብ ጸኒሑ እዩ። ኣነ እንታይ ክብል ይደሊ፣ ብልክዕ እዚ ሕብረተሰብና፣ እዚ ባህልናን ዘለናዮ ሃገርን ድንግል እዩ። ድንግል እዩ ዘብሎ ምኽንያት ከኣ ሰብ ክገብሮ ዘይኽእል ነገር ኣብ ካልእ ሕብረተሰብ ዘይትርእዮ ነገር ትርእየሉ ስለ ዝኾነ፣ ዘይተበላሸወ፣ ጽያፍ ዘይለገቦ፣ ኣበር ዘይተንከፎ ሕብረተሰብን ባህልን ዘለና ህዝቢ ኢና። ሰብ ሰብ ዘብሎ ወይ ለባም ለባም ዘብሎ ኣብ ግዜ ብርቱዕ ስምዒቱ፣ ስምዒቱ ክቋጻጸር ምኽኣሉን ንዝገብሮ ነገር ብኣእምሮ ምግባሩን እዚ እዩ ለባም ዘብሎ። ክልተ ነገር ኣሎ ሰብ ናብ ሓጢኣት ዘውድቖ፣ ኣዝዩ ብርቱዕ ሓዘንን ኣዝዩ ብርቱዕ ሓጎስን። ኣብ ኣዝዩ ብርቱዕ ሓጎስ ሰብ ሓጢኣት ክገብር ይደፋፋእ፣ ዝገብሮ ኣይፈልጥን፣ ዘመልክዓሉን ዘኽፍኣሉን እውን ይዝንግዕ። ኣብ ኣዝዩ ብርቱዕ ሓዘን እውን ልክዕ ከምኡ ማለት እዩ። ዝገብሮ ኣይፈልጥን፣ ስምዒቱ ምቁጽጻር ይኣብዮ። ኣብዚ ኩነታት፣ ኣብዘን ክልተ ኩነታት እዚኤን ዘይጋገን ዘይብድልን ሰብ ግን ብሓቂ ዝተማልአ ሰብ እዩ። እግዚኣብሔር ምስኡ ዝኾነ፣ ልቦንኡ ዝተማልአ፣ እንሆ ኣእምሮኡ ዝሰፍሐ ሰብ እዩ። ከምኡ ስለ ዝኾንኩም ከኣ ኢኹም ምስ ብርቱዕ ስምዒትኩም፣ ምስ ከቢድ ሓዘንኩም፣ እሞ ኸኣ እንዳሓፈርናን እንዳተሰከፍናን ናይዛ ቆልዓ እዚኣ ሞት ምኽንያት ዝኾነ ውላድ ቤተሰብ ስለ ዝኾንና እንዳደነና ክንቀርብ እንከለና፣ እኳ ደኣ ካባና ትሕት ብዝበለ ከም ኣጋይሽ ኮይንኩም ኢኹም ተቐቢልኩምና፣ ከም ሰብ ቤት፣ ከም ተበደልቲ ዘይኮነ። ብሓቂ ዓቢ ልቦና ርኢና ኢና። ደሴት ከኣ ደሴት፣ ብሓቂ ደሴት እያ። ምኽንያቱ ደሴት ዘበሎ ንሓደ ደሴት ቦታ ብባሕሪ ስለ ዝኽበብ እዩ። እምበኣር እቲ ባሕሪ ላዕሉ ጥራይ እዩ ዝረአ፣ ሰማያዊ እዩ። ኣብ ውሽጡ ግን ብዙሕ ምስጢር ኣለዎ፣ ብዙሕ ሃብቲ ኣለዎ፣ ብዙሕ በረኸትን ብዙሕ ማዕድናትን ኣለዎ። ልክዕ እዛ ደሴት ትበሃል ሓፍትና ከኣ ብሓቂ ፈሊጥኩምን ብኣእምሮን ዝግባኣ ሽም ኢኹም ሂብኩማ። ብባሕሪ ዝተኸበት ብዓቢ ጅግንነታዊ ባህርን ሰብ ዘብሎ፣ ንሰብ ሰብ ዘብሎ ባህሪ ዝወነንኩም ስድራ ዝተወልደት ስለ ዝኾነት፣ ደሴት መበሊኣ ሕጂ ብቓል ዘይኮነ ብተግባር ኢና ርኢና። ገንዘብ ዘየፍቅር ሰብ የልቦን። እዛ ሰዓት እዚኣ ምዳና ብገንዘብ ዘይግበር በደል፣ ዘይውድቕ ሓጢኣት፣ ዘይፍጸም ነገር የለን። ስለ ገንዘብ ውሉድ ንወላዲኡ ይኸስስ። ምእንቲ ገንዘብ ወላዲ ንውሉዱ ይጠልም። ምእንቲ ገንዘብ ኣሕዋት ይቃተሉ። ምእንቲ ገንዘብ ዘይግበር በደል የልቦን። ይሁዳ ንጎይትኡ ስለ 30 ቅርሺ ክብል ሸይጡ እዩ። እምበኣር ኣብዚ ክፉእ ዝኾነ ግዜ ኢንታ ዝበዝሖ፣ ክፍኣት ዝበዝሖ፣ ፍቕሪ ገንዘብ ዝበዝሖ፣ ንዓይ ይጥዓመኒ ዝበዝሖ፣ ባዕሉ ይፈልጥ ሰብ ዝብሎን ባዕሉ ይፈልጥ ባህርያተይን ተፈጥሮይን ታሪኸይን ገንዘብ ጥራይ ክረክብ ኣለኒ ኣብ ዝበሃለሉ ሰዓት ከምዚ ክትብሉ ከለኹም ናይ ብሓቂ ደንጽዩና እዩ። ብዙሕ ታሪኽ ዘሕለፍኩም ስድራ ምዃንኩም በዘራርባኹምን ብብርቱዕ ውሳኔኹምን ብቓል ከምዚ ከማይ ድኹም ሰብ ክግለጽ ዘይኽእል ዓቢ ዝኾነ ውሳኔኹምን ኣረጋጊጽኩምልና ኢኹም። ናይ ብሓቂ ኣብነታዊ ተግባር። ነቶም ድሕሪ ሕጂ ከምኡ ዘጋጥሞም ሰብ ይኹን ቅድሚ ሕጂ ኣጋጢምዎም ሞት እዩ፣ ህይወት ዝኣክል ሓሊፉ እዩ ብዘየገድስ ብምባል ዘረባ ሰብ ምስማዕ ኣብዮም ክፉእ ውሳኔታት ዝወሰኑ ሰባት ከም ዝጠዓሱ፣ ንድሕሪ ሕጂ ንዘጋጥሞም እዚ ዓይነት ኣጋጣሚ ንዘጋጥሞም ሰባት ድማ ኣብነት ወሲዶም፣ እዚኦም እኳ ክንድዚኣ ትኣክል ውላድ ከሲሮም እዚ ዝበሉ፣ ንሕና ግዳይ ከመይ ምሕረት ክንገብር ዘይግብኣና ብምባል ትምህርቲ ምእንቲ ክረኽቡ ጌርኩም ኢኹም እሞ ምስጋና ይግብኣኩም እዩ። ብልክዕ እቲ ድንግል እያ እዛ ሃገር ወይ ድንግል እዮም እዞም ህዝቢ፣ እዚ ሕብረተሰብ እዚ ድንግል እዩ ዘብለኒ ብዙሕ ነገር ኣብዛ ንእሽተይ ዕድመይ ርእየ። ዘይረኣኻ እንተኾንካ ግን ዘለኻዮ ወርቂ ጨርቂ ኮይኑ ይስምዓካ። ብሓቂ ድንግል ዝኾነ መሬት፣ ድንግል ዝኾነ ህዝቢ፣ ድንግል ኣተሓሳስባ ዘለዎ ሕብረተሰብ ዘለና ምዃኑ ብጽባሕ ብጭብጢ ይረጋገጽ ኣሎ። እዚ ኸኣ ሓደ ዝለዓለን ካብኡ እዩ እሞ፣ እዚ ዝገበርኩምልና ትምህርቲ ጥራይ ዘይኮነ፣ ንመምሃራን ዝኸውን ትምህርቲ ኢኹም ሂብኩምና። ንማንም ሰብ ዘይኮነ፣ ነቲ መምህር እየ ዝብል ዝኸውን ትምህርቲ ኢኹም ሂብኩምና እሞ፣ ክብሪ ይሃብኩም እግዚኣብሔር። እቶም ዝተረፉ ብልክዕ ክባረኹ እዮም። ንስኹም ኣብነታዊ መንፈሳዊ ስራሕ ስለ ዝሰራሕኩም፣ ደቅኹም እንዳተሓጎሱ ክነብሩ እዮም። ንስምዒት ስጋን ንቁጥዓን ንረብሓን ኢልኩም ገለ ጌርኩም እንተትኾኑ፣ ብሓቂ ታሪኽ ምተባላሸወ። እዛ ኣእምሮ እዚ ግን ኣብ ልብኹም ኣሕዲሩ እግዚኣብሔር፣ ከም ታሪኽ ንኸይተባልሹ እውን ዕሩይ ዝኾነ ስራሕ ሰሪሕኩም ንድሕሪት ትምህርቲ ምእንቲ ክትገድፉ ሓጊዙኩም ኣሎ እሞ፣ እዚ ኣእምሮ እዚ ኣብ ደቂ ሰባት ዘሕደረ ኣምላኽ ብልክዕ ክምስገን ይግብኦ እዩ እሞ፣ ክብርን ምስጋናን ንዕኡ ይኹን። ከማኹም ዝበሉ ሰባት ክንርኢ ዘኽኣለና እግዚኣብሔር፣ ብልክዕ ኣንተዎ ክንዛረብ ከለና ኣስተብሂልኩምልና ትኾኑ፣ መልሓስና እንዳወልተአ፣ መልሓስና እንዳተዓጸፈ፣ ስክፍታ እንዳተሰምዓና፣ እንታይ ኢና ክንብል፣ እንታይ ኢና ክንምድር እንዳበልና ኢና። ውላዶም ዘጥፍኡ ሰባት፣ ፍረ ማህጸኖም ናብ መሬት ዝእተዉ እሞ ኸኣ ብምኽንያት ውላድና እንታይ ኮን ክብሉና እዮም እንዳበልና ኢና ተዛሪብና። ንስኹም ግን ሕልፍ ብዝበለ ልቦና፣ ናይ ልቦና ልቦና ርኢኹምና ኢኹም እሞ ምስጋና ይግብኣኩም። እግዚኣብሔር ንቤትኩም ይባርኮ፣ ደቅኹም ዝተባረኸ ይኹኑ። ከምቲ ንእዮብ ዝባረኸ ንዓኹምን ከምኡ ዝተደራረበ መንፈስ ጽንዓት ክበኩም ፍቓድ ይኹን። እዮብ እዚ ኩሉ ክወርዶ ከሎ ብሓንቲ ግዜ 10 ደቁ ክጠፍኡ ከለዉ ኣምላኽ ኣብ ውሽጡ ዝነበረ ጽንዓት ስለ ዝረኣየ ከም ዝኽእሎ ርእዩ ውሪዱ እምበር ዘይኽእሎ እንተዝነብር ክንድዚ ሓዘን ኣይመውረደሉን። ታሪኽ ከም ዝባላሾ እንዳረኣየ ኸኣ ኣይምሰርሐን። ንታሪኽን ንኣብነትን ክኾነና ኸኣ ከቢድ ሓዘን ኣውሪድሉ፣ ነቲ ሓዘን ተጻዊርዎ፣ እግዚኣብሔር ከኣ ክሒስዎ። ክኽሕሰኩም ኢሉ ደኣ እምበር ክውጽዓኩም ኢሉ ከም ዘየውረደልኩም ተማሂርና ኣለና እሞ፣ እግዚኣብሔር ንዓ መንግስተ ሰማያት የውርሳ፣ ንተረፍቲ ኣሕዋታን ንተረፍቲ ስድራ ቤታን ከኣ ጸጋን ጥዕናን ይሃብኩም። ንሕና ግን ብመጻሕፍቲ ተጻሒፉ ተሰኒዱ ዘይውዳእ፣ ኣብ ፊልምን ኣብ ካሜራን ተሰኒዱ ይኣኽሎ እዩ ዘይበሃል ትምህርቲ ሒዝና ንኸይድ ኣለና እሞ፣ ከማኹም ይብዝሑልና፣ ከማኹም ይበርኩቱልና። የቐንየለይ። ብዛዕባ ናይ ኪዳነ ታሪክ ክዛረብ እንድሕር ኮይነ፣ ኣነ ብዝፈልጦ፣ ኪዳነ ወዲ 20፣ ከምዛ ጓለይ 20 ዓመት ተቐዚፋ ዘላ፣ ኪዳነ ወዲ 20 ዓመት ሓላፊ ናይ ዳህላክ ጫማ ፋብሪካ ብኣማኢት ዝቑጸሩ ሰራሕተኛታት ይእዝዝ ነይሩ። ፍቕሪ ሃገር ስለ ዝደረኾ፣ ካብ ሰልዲ፣ ካብ ሓላፍነት ሃገር ኢሉ ድማ ከይዱ ተቓሊሱ መጺኡ። እዚ ንፈልጦ ጉዳይ እዩ። እዚ ከመይ ዓንተወይ ሓወይ እዩ ኢለኩም። ብዝኾነ ይኹን ከኣኒ እቲ ጌርካዮ ዘለኻ ንስኻ ጥራይ ዘይኮነ፣ እዞም ክቡራት ኣቦታትካ ጸኒሑ እዩ፣ በቦታትኩም በባሓጎታትኩም ዝጸንሐ እዩ። ዓዲ ሕጊ እንዲኹም ርኢና ተሓጒስና። ፈታዊ ሰልዲ ኔርካ ትኾን እንታይ ክትገብር በረኻ ኬድካ? ሕጂ ኸኣ ክብሪ ሃብካ ንዓኻን ንሰበይትኻን፣ እቶም ተወሊዶም ዘለዉ ቆልዑ ድማ ከምቲ ዓንተሞይ ዝበልኩሞ፣ ንሕና እዞም ክቡራት ስድራ ኣብዚ ዘለዉ ካብ ርሑቕ እንተመጻእና ካብ ቀረባ እንተመጺእና ምሳኹም ኩሉ ሳዕ ክንህሉ ኢና። ክብሪ ሃብኩም ንዓኻን ንሰበይትኻን፣ የቐንየልና። ሓራይ፣ ክቡራት ስድራ፣ ክቡራት ወለዲ፣ ክቡራት ሊቃውንቲ፣ መምሃራን፣ ናይ ብሓቂ ኣነ ክዛረብ ኣይሓሰብኩን። እንተኾነ ግን እቲ ናትኩም ውሳነ፣ እቲ ናትኩም ኣዘራርባ ምስ ሰማዕኹ፣ ናይ ብሓቂ ብውሽጠይ ብዙሕ ኩርዓት ተሰሚዑኒ። ስለምንታይ? ብእምነትና፣ ብባህልና፣ ምሕረት ክንገብር፣ እግዚኣብሔር ኣምላኽ መሓርቲ ምሕረት ክረኽቡ እዮም እሞ ብፁዓን እዮም ስለ ዝበለ፣ እግዚኣብሔር ኣምላኽ ከኣ ነቲ ዘጋጠመ ኩነታት ከቢድ እኳ ተኾነ፣ ዋላ ሕጂ እዚ ኩሉ ክዝረብ ዝወዓለ ተንኪፍና ማለት እዩ፣ ብውሽጥና ክንነብዕ ጸኒሕና። እዚ ግን ካባና ንላዕሊ ንስኹም ንዓና ትምህርቲ ሂብኩምና ማለት እዩ። እዚ ትምህርቲ እዚ ኸኣ ንምሉእ ኤርትራ፣ ንምሉእ ዓለም ኣብነት ዝኸውን ስለ ዝኾነ፣ ንዓኣ ኣብ የማን እግዚኣብሔር የቑማ። እዚ ኩሉ ታሪኽ፣ እዚ ኩሉ ናታ ጅግንነት ክግለጽ ውዒሉ እዩ። መምሃራን እውን ብዙሕ ትምህርቲ ሂቦም እዮም፣ ብክልተ ወገን ማለት እዩ። ሕጂ ኸኣ ንሕና ተማሂርና ኢና ንኸይድ ዘለና እሞ፣ ነቶም ዘለዉ ውሉድኩም ደቆም፣ ደቂ ደቆም ሓቒፍኩም፣ ኣብ ሓጎስ፣ ከምቲ ነቢየ እግዚኣብሔር ዳዊት ዝበሎ፣ ብምሸት ብኽያት፣ ብጽባሕ ከኣ ፍስሃ ዝበሎ፣ ካብ ሕጂ ንንየው ሓጎስ ክኾነልና፣ ኣብ መርዓ ደቅኹምን ኣብ ዓመት ደቂ ደቅኹምን ከምዚ ተሓጒስኩም ክትእከቡ ደኣ እምበር፣ ካብ ሕጂ ንንየው ሓዘን ይኣክል ይበሎ እግዚኣብሔር ኣምላኽ። ነቦና እዮብ ዝደበሰ ይደብስኩም። እዚ ተዋሂብና ዘሎ ምሕረት ከኣ እግዚኣብሔር ኣምላኽ ንዘለኣለም ኣለም ብፍቕርን ብሰላምን ተሓዋዊስና ንኸይድ ግበረና እግዚኣብሔር ኣምላኽ። እዚኣ እንዳበልኩ ቃለይ ይዓጹ። ወደይ እቲ ሃራሚ፣ ኣነ ኣቦኡ እየ፣ ብዙሕ ተዘሪቡ ሕጂ፣ የቐንየለይ ጥራሕ ክብል ደሊ፣ ከመስግነኩም ደሊ ብዝገበርኩሞ ምሕረት የቐንየለይ። ድሕሪ ሕጂ ኸዓ ኣሕዋት ኮይንና ክንነብር ኢና። እሞ ክቡራት ስድራ ቤት፣ ክቡራት ሊቃውንቲ ካህናት ኣጋይሽ ኩልኹም፣ እዚ ብኣኻትኩም ብሊቃውንቲ ክዝረብ ዝጸንሐ ኣቦታት እኹል መሃርን ስለ ዝኾነ፣ ካብዚ ንደሓር እውን እንተተወሰኸ ኣድላይነት ስለ ዘይብሉ፣ በዚ ጉዳይ እዚ ክንፍጽም፣ ጸሎት ክንገብር እሞ ድሕሪኡ ከምቲ ዝጀመርናዮ ብዝኽረ ሰማእታት ክንዓጹ እዚኣ ሕቶ የቕርበልኩም። ጽቡቕ ውዒልና እሞ እግዚኣብሔር ንዓ ነታ ቆልዓ ካብዛ ዓለም በላይ ማሳኒ ተፈልያ ዘላ እግዚኣብሔር ምስተን ቅዱሳን ደናግል ይደምራ እግዚኣብሔር። ንዓና ኸኣ ብፍቕሪ ጽመደና እግዚኣብሔር። እዚ ሕውነት እዚ ክትሓስብዎ ዝግብኦ ከኣኒ መውስቦ ክግበሮ ዝግብኦ እዩ። ናይ ብሓቂ እዚ ነገር እዚ ሲ ዘይጠፍእ ዘይሃስስ እዩ እሞኒ ክርሳዕ ዘይግብኦ እዩ። ሓደራ ኣብ ልቢ ኩላትና ክሓድር ብፍቕሪ ተጠማሚትና ብሓጎስ ክንመጽእ ኣብ ክትበጽሑናን ክንበጽሓኩም እግዚኣብሔር ቅዱስ ፍቓድ ይኹን። በዝሓለፈ ይምሃረነ ወዘይመጽእ ይዕቀበነ ከመ ንኩን ድልዋነ ለመንግሥተ ሰማያት ጸጋሁ ለመንፈስ ቅዱስ ጸሎት ትላዛቲ ማህደር በእንተ እግዝእትነ ማርያም ማለት። በእንተ እግዝእትነ ማርያም። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከምዚ ክትከታተልዎ ዝጸናሕኩም፣ ኣብ ልዕሊ እዛ ፕሮፌሽናል ተቐዳዳሚት ዝኾነት ደሴት ኪዳነ ዘጋጠመ ሓደጋ ኩልና ተኸታቲልናዮ ኣሎና። እቲ ሓዘን ናይ መላእ ህዝቢ ኤርትራ እዩ። ከምቲ ብተደጋጋሚ ንጠቕሶ ዘሎና፣ ናይ ስድራ ቤት ኣቶ ኪዳነ ጥራይ ኣይኮነን። ንደሴት ኪዳነ ናብዚ ደረጃ እዚ ዘብጽሕዋ፣ ከምዚ ቅድም ኣቢሎም እዞም ኣቦታት እውን ክገልጽዎ ዝጸንሑ፣ እቲ መበቆል ዝኾነ ስድራ ቤት እዩ። ስለዚ፣ ከምዚ ክንከታተሎ ዝጸናሕና፣ ሎሚ መዛዘሚ ገይሮምሉ ኣለዉ። ክልተ ቤተሰብ ናይ ፕሮፌሽናል ተቐዳዳሚት ብሽክለታ ደሴት ኪዳነ፣ ከምኡውን እቲ ኣጋጣሚ ዘጋጠሞ ውላድና፣ ከምኡ ቤተሰብ ተራኺቦም፣ እዚ ተባዕ ስጉምቲ ምውሳዱ፣ ገዲም ተጋዳላይ ኪዳነ እንታይነቱ ዘንጸባረቐ እዩ። እዚ ኸኣ ብኪዳነ ዝተጀመረ ኣይኮነን። ኣብዚ ሕብረተሰብና ከምዚ ዝኣመሰለ ይቕረ ናይ ምብህሃል ተበግሶታት ይውሰድ ኣሎ። ነዚ ንምትብባዕ ከኣ እዩ ብሰነድ እውን ተታሒዙ ዘሎ እሞ፣ በዚ ኣጋጣሚ ነዚ ተባዕ ስጉምቲ ዝወሰደ ኪዳነን ቤተሰቡን፣ በዚ ኣጋጣሚ ኤሪትሪያን ሚድያ ኔትወርክ ዘለዋ ኣኽብሮት ትገልጽ። ጽንዓት ይሃብኩም ንብል። የቐንየልና፣ ክብረት ይሃበልና። መንግስተ ሰማይ ከኣ የዋርሳ።